ሰላም ሰላም ክቡራት ተኸታተልትና፣ ከመይ ውዒልኩም? እንቋዕ ብደሓን መጻእኩም እናበልኩ፣ ያ ናይ ሎሚ ከዓ ስቶክ ማርኬት፣ ክሪፕቶ ከረንሲ ከም ንሪኦ ዘለና ብጣዕሚ ብብዙሕ ወሪዱ ኣሎ። ስለምንታይ ወሪዱ፣ ብሕጂ ኸ እንታይ ክንጽበ ንኽእል፣ ሓፈሻዊ ዜናታት ሓጽር ኣቢለ ክበኩም ክፍትን እየ ማለት እዩ። ስለዚ ያ እንቋዕ ብደሓን መጻእኩም እናበልኩ፣ እቲ ኢልና ዘለና ሸር ሸር ንግበሮ፣ ኣብ ኾልና ላይክ ጌርና ከዓ ንእቶ ፕሊስ። ያ ምክንያቱ ኣገዳሲ ስቶክ ማርኬት ስለ ዝወረደ ወይ ቢትኮይን 90 ስለ ዝኸደ ክንሸጦ ኢና፣ ተመሊስና ኢና ክንገዝእ፣ ብሓፈሻ እቲ ፓኒክ ፍርሕታት ክመፅእ ይኽእል እዩ፣ ብፍላይ ጀመርቲ ተኮይንና ማለት እዩ። ስለዚ ብዛዕባ እዚ ኩሉ ክንዘራረብ ኢና። ታንኪ ኤሪትሪያ። ያ ታንኪ ታንኪ ኣፌ። And we have ዮሃንስ ዮኒ። Thank you, thank you so much ቀልጢፍኩም ብምምፃእኩም። ያ ሸር ሸር ግበሎ እሞ ተኺልና ቀልጢፍና ናብቲ መደብና ክንኣቱ ማለት እዩ። ብዙሕ ዝዘራረብ ክህልወና፣ ንሱ ጥራይ ዘይኮነ ግን ኣብዚ ናይ ሎሚ ብፍላይ ሓንቲ ካብተን ቮላታይል ዝኾና ወይ ከዓ ብጣዕሚ ስቶክ ማርኬት ይኹን ክሪፕቶ ከረንሲ ብዝኾነ ወፍሪ ላዕልን ታሕትን ዝብለሉ መዓልቲ እያ። ስለምንታይ ከም ዝኾነት ናታ ሓሳባት ወይ ከዓ ሕፅር ዝበለ ትምህርቲ ፍልጠት ክበኩም ክፍትን እየ ማለት እዩ። ስለዚ እንቋዕ ብደሓን መጻእኩም እናበልኩ፣ ታንኪ ታንኪ ሜሪ። ኣበይ ኣበይ ኢና ዘለና፣ ኣበይ ኮይና ኢና ንከታተል ዘለና ከዓ ኣብኡ ኩሎም ኣብቲ ናይ ኮመንት ሴክሽን ፅሕፍ ፅሕፍ ኣበሉለይ እሞ፣ ያ ክሳብ 2 ደቂቕ ዝኸውን እቲ ማርኬት ከመይ ከም ዘሎ ክንሪኦ ኢና። ድሕሪ 2 ደቂቕ ክኽፈል ስለ ዝኾነ ብድሕሪኡ ከዓ ናብቲ ሓፈሻዊ ትሪእዎ ዘለኹም ትምህርቲ ሒዘልኩም መፅየ ዘለኹ ክንኣቱ ኢና። ድምፂ ከመይ ትሒቱ ዝብል ኣብቲ ናይ ኮመንት ሴክሽን ይፀንሓኒ እሞ ኣነ እኳ ብጣዕሚ ላውድ እየ ዘለኹ፣ እዚኣ ማይክ ከዓ ላውድ እያ ዘላ። ከመይ ኣሎ እስከ ድምፅኻ ኣብኡ ከለኹም ዘለኹሞ ሃገርን ድምፅኻ ከመይ ከም ዘሎን። ታንኪ ርእሶም፣ ታንኪ ምምፃእካ። ታንኪ ታንኪ ባና፣ ታንኪ ባና። ያ ኮንትሮል ግዜ ተኸታተልቲ ኩልና ኢና ዘለና ማለት እዩ። ኩልና እቶም ኣሕዋት ዝኾንና ንፋለጥ ኢና ዘለና። ሶ ታንኪ ታንኪ ምምፃእኩም ኤገን ኣሕዋት። ታንኪ ጆኒ። ኣበይ ሃገር ኢና ዘለና? ኣበይ ሃገር? ኣሚን ኣብ ኣሜሪካ ዲና፣ ኢንግላንድ ዲና? ወላ ኣነ ክጅምረልኩም እንተኮይኑ እኮ ኣብ ኢንግላንድ እየ ዘለኹ፣ ዩኬ ማለት እዩ፣ ሎንደን። ራይት፣ ዕዳጋ ንኽፈት ከባቢ 1 ደቂቕ ተሪፍዎ። ብዛዕባ ዕዳጋ ጥራይ ኮና ክንዛረብ ግን ምኽንያታቱ ኢና ክንዘራረብ። ኦኬ፣ ዩኤስኤ ፋጨ፣ ታንኪ ፋጨ። ሪኮመንዴሽን ናትካ ክትበና ኢኻ ቅድሚ ምውፃእካ ፋጨ። ናትካ ክልተ ሰለስተ ትብለን ትካላት፣ ኣይ ኖ ተስላ፣ ሮቢንሁድ ኣለዋ። ሜይቢ ኣብዚ ግዜ ኸ እንታይ ዓይነት ትካላት ሪኮመንድ ምገበርካ? ፕሊስ ናትካ ሓሳባትካ ኣብቲ ናይ ኮመንት ሴክሽን ፀሓፈና ኢኻ ፕሊስ። ማንቸስተር ዩኬ፣ ማንቸስተር፣ ኣይ ላቭ ማንቸስተር። ስዊድን፣ ኦኬ። ስዊዝ፣ ያ ኖርዌይ፣ ኣይ ላይክ ስዊዝ ካ። ኣይ ቲንክ ኢንግላንድ ቀዳመይቲ፣ ካልኣይቲ ስዊዝ፣ ሳልሰይቲ ዩኤስኤ ዝፈቱ ሳምሃው። ኖርዌይ፣ ዊ ሃቭ ካናዳ፣ ካናዳ ጉድ ካንትሪ፣ ኔዘርላንድ፣ ጀርመኒ፣ ዋው፣ ታንኪ። ስዊዝ ፅቡቅ፣ ዴንማርክ፣ ዴንማርክ፣ ያ። እንኳዕ ብደሓን መጻእኩም እንዳበልኩ ኣሕዋት። ኦኬ፣ ብዕዳጋ ክጅምረልኩም እየ። እቲ ዜና ሒዘልኩም መፅየ ዘለኹ ከተኣቱ እየ። መጀመርያ እቲ ዜና ሒዘልኩም መፅየ ዘለኹ ግን ብተስላ ክጅምረልኩም። ኦኬ፣ ምክንያቱ ብዙሓት ኣብቲ ናይ ኮመንት ሓቲተኩም ኣለኹ፣ ኣብ ምንታይ ተዋፈርና ዝበለፀ ወይ ዓይነት ትመርፁ ኢለ ኣብቲ ናይ ዋትሳፕ ግሩፕ ዘለኹም ኩሎም ሓቲተኩም፣ ዝበዛሕኩም ተስላ ኢልኩም። እቲ ቀንዲ ምክንያታት ከዓ ኦፍኮርስ እቶም ኣብ ዩቲዩብ ንምህር ብፍላይ ኣብቲ ሕብረተሰብና ዘለና ተስላ ስለ ንብል እዩ ዝበዝሐ ማለት። እቲ ምክንያታት ትፈልጦ ኢና። ኣነ ኣለኹም፣ ሳም ኣለኩም፣ ደስ በለ፣ እቶም ሰለስተ ዘለና ማለት እዩ። መምህር ደስ በለ። ተስላ ተስላ ብብዝሒ ስለ ንብል ተስላ ክኸውን ይኽእል እዩ። ግን ብዙሓት ኣለዋ ንዘራረበለን። ኦኬ፣ ብዙሓት ብፍላይ እዘን ናይ ኳንተም ክትብሉ ዝቐነኹም ኣለኩም። ክንደይ ጎዲሉ ኣሎ ትማሊ 20 30 ሚእታዊት ዝጎደለ ነይሩ በዓል እዚ ማለት እዩ። ስለዚ ቁሩብ ጥንቅቅ ክንብል ኣለና። ኤንቪዲያ ትብሉ ከዓ ብዙሓት ኣለኹም። ኦፍኮርስ ኤንቪዲያ ሓንቲ ካብተን ብሉፃት ትካላት ክትከውን እያ ማለት እዩ። ብዓብኡ ግን ብተስላ ክጅምረልኩም እንተዝኸውን ነይረ ትሪእዎ ኣለኹም 488፣ 500 ትኣቱ ኣብዚ ሰሙን ኢልና ኢና ንዛረብ ነርና። ኤኒታይም ክትኣቱ ዋላ ትኽእል እያ። ኤኒወይ ኣይትኣቱን እያ ማለት ኣይኮነን። ተስላ ሓንቲ ካብተን ቀልጢፈን ላዕልን ታሕትን ክብላ ዝኽእላ ትካላት እየን። 427 ኣላ ግን ክሳብ 410 ወሪዳ ነይራ። ኣብዚ ትሪእዎ ኣለኹም ንእሽተይ ዊክ ኣለኩም ኣብዚ 410ን 20 ሳንቲምን በፂሓ ነይራ። ብድሕሪኡ ናይ 17 ቅርሺ ከዓ ወሲኻ ኣላ ማለት እዩ። ከምኡ ተስላ ዝፈልጥ ነዊሕ ዘዋፈረ ሰብ ተኮይኑ ተስላ ሓንቲ ካብተን፣ ይቕሬታ ኣይዕብኩልኩም ፀኒሐ፣ ኣይዕብኩልኩም ፀኒሐ። ተስላ ሓንቲ ካብተን ቮላታይል ስቶክስ እያ። ኣብዚ ከርእየኩም ፀኒሐ እቲ ንእስኩም ክኸውን ይኽእል እዩ። ተስላ 488 ዝነበረት መዓስ እያ ኣብ 500 ትረግፀልና እንዳበልና ከለና ላዕሊ ታሕቲ ወሪዳትና። ሕጂ ከዓ መዓስ እያ 300 ትወርደልና ንብል ኣለና። ክትወርድ ኣይትወርድን ኦፍኮርስ ምልክት ሕቶ እዩ። ንሕና ክንፈልጦ ኣይንኽእልን ኢና። እቲ ዝበርትዕ ኣብ ስቶክ ማርኬት እንታይ እዩ? ዕዳጋ ከምዚኣ ክትከውን እያ ፅባሕ፣ ድሕሪ ወርሒ፣ ድሕሪ 2 ወርሒ ክትብሎ ኣይትኽእልን ኢኻ። እንታይ ደኣ 5 ዓመት 10 ዓመት ተሓቲትካኒ ናተይ ሓሳባት ፋንዳሜንታል ብምርኣይ መልሲ ክበካ ክእል እየ ማለት እዩ። ኤንቪዲያ ከምኡ ብዙሕ ኣይወረደትን ባይ ዘ ወይ 426። እዚ ግን እቲ ቀንዲ ምክንያት እንታይ እዩ? ልዕሊ 10 ሚእታዊት ጎዲላ ቀንያ ነይራ፣ ኮሬክሽን ገይራ ስለ ዘላ ከም ናይ በዓል ተስላ ክትወርድ ትፅቢት ኣይትገብረላን ኢኻ ማለት እዩ። ብዓብኡ ግን ቢትኮይን ኣለኩም። ቢትኮይን ከዓ ብዓብኡ ኣይ ቲንክ ካብቲ ማስ ብዙሓት እንታይ ይብሉ እዮም፣ ቢትኮይን ካብ ስቶክ ማርኬት ፍልይ ዝበለ ይብሉ፣ ግን ብሓንሳብ ተመራሪሑ እዩ ዝኸይድ። ኣነ ክሪኦ ከለኹ ማለት እዩ፣ ኩሉ ግዜ ተመራሪሑ ክኸይድ እየ ዝሪኦ። ስቶክ ማርኬት ክወርድ ከሎ ክሪፕቶ ወርድ፣ ክሪፕቶ ክወርድ ከሎ ከዓ ስቶክ ማርኬት ክወርድ ንፅበዮ ወይ ከዓ የጋጥም እዩ ኩሉ ግዜ። ስለዚ ከም ትሪእዎ ዘለኹም ናይ መዓልታዊ ቻርት እየ ገይረልኩም ዘለኹ። ያ፣ 108,400 በፂሓ ዝነበረት ሎሚ ንግሆ ግን 92 ኣቢላ ነይራ። ስለዚ ንግሆ ትስእ ዝበልኩም ሰንቢድኩም ትኾኑ። ስቶክ ማርኬት ወሪዱ፣ ኣነ ክወርደለ ይደሊ። ሆፕፉሊ ተስላ ክሳብ 200 ትወርድ ፅቡቅ ነይሩ። ዋይ ኖት? ዶላር ኮስት ኣቨሬጅን ክገብር ይኽእል እየ ማለት እዩ። ሶ ያ፣ እቲ ናይ ዶላር ኮስት ኣቨሬጅ ዘይኮነ እቲ ቀንዲ ምክንያታት ዘውረዶ ክንዘራረብ ኢና። ኣይ ቲንክ ዕዳጋ ተኸፊትልኩም ኣሎ ኣሕዋት። ቢትኮይን ተመሊሱ 95 96 ንኸይድ ኣሎ ንሪኦ ኣለና። ማይክሮስትራተጂ 8 ሚእታዊት ጎደሎ ነይራ። ኣጋጣሚ ኮይኑ 10 ብር ክገዝእ እየ ኣብ 300 ምስ ወረደት ማለት እዩ። ኤግዛክት 300 ይኮነትን፣ ኣብ 300 ገለን ከላ፣ ልዕሊ 300 10 ብርክታት ገዚአ ነይረ ናይ ማይክሮስትራተጂ ማለት እዩ። እዚ ግን እንታይ እዩ? ኦፍኮርስ ቢትኮይን ላዕሊ ክትከይድ እያ ዝብል እምነት ስለ ዘለኒ እዩ። ማይክሮስትራተጂ ከዓ ብኡ ሰለስተ ኣርባዕተ ዕፅፉ ስለ ዝኸይድ ማለት እዩ። ስቶክ ማርኬት ኣይወርድን ማለት ኣይኮነን። ናይ ሎማዓንቲ ዜና ሒዘልኩም መፅኦ ዘለኹ ብጣዕሚ ከውርዶ ይኽእል እዩ። ናቱ ሓሳባት ክበኩም እየ። እዚ ኩሉ ትሰምዕዎ ኣብዚ ሜድያ እንታይ እዩ? ኖይዝ እዩ ማለት እዩ። ነዊሕ ዓመታት ዘዋፈረ ሰብ ዝፈልጦ ነገር እንታይ ኣሎ? ስቶክ ማርኬት ትኽ ኢሉ ንላዕሊ ክኸይድ ትፅበዩ ተሃሊኹም፣ ኣይ ቲንክ ምውፋር ከማን ኣየዋፃእኩምን እዩ ማለት እዩ። ምክንያቱ ሓንቲ ካብተን ቮላታይል ዝኾነ ኣብ ነዛ ተስላ ንዛረበላ ዘለና፣ ዊክሊ ቻርት፣ ዴይሊ ቻርት ንሪኦ ነርና ኣብዚ ማለት እዩ። ሪኦ 183 ናብ 100 ይወርድ፣ ናብ 200 ይኸይድ፣ ናብ 100 ይወርድ፣ ናይ 50፣ 40፣ 30 ፐርሰንት ላዕልን ታሕትን ዝብለሉ ግዜ ኣሎ ማለት እዩ። ብፍላይ ኣብዚ ናይ ክንደይ ዓመተ ምህረት እዩ ኣብዚ ቅድሚ ሕጂ ላዕሊ ምኻዳ ማለት እዩ። ኣብዚ 2000፣ ኖ፣ what is weekly chart? ኣብዚ ትሪእዎ ተሃሊኹም፣ ኣብዚ ማለት እዩ፣ ኣብዚ ኦል ታይም ሃይ በፂሓትሉ ዝነበረት ክሳብ 70 ሚእታዊት ዝጎደለትሉ ነይራ። በዓል መታ ፌስቡክ ንብላ ማለት እዩ። ኩለን ስቶክ ማርኬት ካብዚ ክሳብ 87 ዝወረደትሉ ነይራ። ሕጂ ግን 600 ኣላ። እንታይ ንምባል ኢለ እየ? ተመሊሱ ዕድል እዩ ዝህበካ ዘሎ፣ ንክትገዝእ ዕድል ክህበካ እዩ ዝረአ ዝበዝሐ ግዜ ማለት እዩ። ስለዚ 5 years፣ 6 years ተኮይኑ ክንደይ ኣሎ ዋግኡ ብዘየገድስ ክንደይ ብርኪ ወኒነ ኢልና ክንሓስብ ክንክእል ኣለና። ነዊሕ ዓመታት እንተኮይኑ ግን እንታይ ከም ዘጉደሎ፣ ስለምንታይ ከምኡ ዝኸውን ዘሎ እቲ ጠባያቱ ምርዳእ ግን ሓደ ካብቲ ዝዓበየ ትምህርትና ወይ ከዓ ፍልጠት ክኸውን እዩ ማለት እዩ። ስለዚ ንሎሚ ሒዘልኩም መፅእ ዘለኹ እምበኣር ነዚ ዝምልከት ሕፅር ዝበለ ኣገዳሲ ዝኾነ ብPDF ዓይነት መልክዕ ኣዳልየልኩም ኣለኹ። ትሪእዎ ተሃሊኹም ኣብዚ ስለምንታይ እዩ ዳውን ኮይኑ፣ ስለምንታይ እዩ ጎዲሉ ዘሎ ኢና ክንርኢ ማለት እዩ። እዚ ክልተ ሰለስተ መዓልቲ ከም ዝረኣናዮ ተስላ ናይ 15፣ ካብ 10 ክሳብ 15 ሚእታዊት ጎዲላ ኣላ። ቢትኮይን 108 ዝነበረ ናብ 92 ክጎድል ከሎስ ናይ 16,000 ፍልልይ ማለት እዩ። ውሑድ ኣይኮነን። ኦኬ፣ ናይ 16,000 ዋጋታት ክትጎድል ተራእያ ኣላ ማለት እዩ። ስለዚ እንታይ ከም ዝኾነ ኣሕፅር ኣቢለ ክበኩም እየ፣ ግን እዚ ስለ ዝሃብኩኹም ብኡ ክትፅሎ ጥራይ ኣይኮነን። ምክንያቱ ዝመፅእ ዘሎ ሰሙናት ብብዙሕ ክፀልዎ ስለ ዝኽእል፣ ናይ ሳንታ ራሊ ኣለና፣ ናይ ሓድሽ መንግስቲ ምቕያር ናይ ኣሜሪካ እቲ ናይ ሕግታት ኣለና፣ ብዙሕ ነገራት ዝቕየር ክህሉ እዩ ማለት እዩ። ሶ ቅልጥፍ ቅልጥፍ ብለኩም እንተሃልየ ፕሊስ፣ ያ፣ let me know። ድምፂ ዘይስማዕ እንተሃልዩ ኣፍልጡኒ፣ ሓብሩኒ። ክውስኸሉ ከጉድለሉ ወላ ሓንቲ ፀገም የብለይን ማለት እዩ። ሶ ኣብዚ ተርእና why is it down? ስለምንታይ እዩ ስቶክ ማርኬት ጎዲሉ ዘሎ? ኦኬ፣ ከም ዝብለኩም ፀናሕኩ ቢትኮይን 108 ዝነበረ ናብ 92 ከወርዶ ዝኸኣለ እንታይ እዩ? ወይ ከዓ ተስላ ካብ 488 ናብ 410 ክጎድል ዝገበሮ ናይ 13፣ 15 ሚእታዊት ክጎድል ዝገበሮ እንታይ እዩ? ኦኬ፣ ንዓመት ክንሪኦ ከለና 75 ፐርሰንት እያ ወሲኻ ዘላ ተስላ ማለት እዩ። 75 ሚእታዊት year to date ኣብዚ ዓመት ወሲኻ ኣላ ማለት። ቀንዲ ምክንያታት ግን ኦፍኮርስ ኣብ ዝሓለፈ ወላ ተዘራሪብና ነርና ኢና። እታ ቀዳመይቲ ኣብዚ ላትኩም፣ ኦኬ፣ እዚኣ ክደግመልኩም ሕፅር ኣቢለ፣ ዋላ ናይ ዝሓለፈት መደብና ሂበኩም ነይረ። ናይ ፌደራል ሪዘርቭ ብኣርባዕተ ግዜ ኢንተረስት ሬት ክቆርፁ ትፅቢት ዝነበሩ ናይ ዝመፅእ ዘሎ ዓመት፣ ሕጂ ግን ክልተ ግዜ ኢና ክንቆርፆ። ኢቭን ነዚኣ ክንቆርፆን ዘይንክቆርፆን ርግፀኛታት ኣይነበርናን ኢሎም። እዚ ትሪእዎ ኣለኹም፣ today was a closer ማለት እዩ። ክሎዘር ኮል ወይ ከዓ ርግፀኛታት ኣይኮኑን ነይሮም። ባይዘወ ሎማዓንቲ ፅቡቅ ውፅኢት መፂኡ ኣሎ ናይ PPI፣ ናይ ኢንፍሌሽን ናቱ ፅቡቅ ስለ ዝመፀ እዩ ተመሊሱ ዘሎ እምበር ኣይምተመልሰን ነይሩ ስቶክ ማርኬት ወላ ሎሚ። ኦኬ፣ ስለዚ ኣብዚ ትሪእዎ ዘለኹም እቲ ፌደራል ሪዘርቭ ብ25 ቤዚስ ፖይንት ቆሪፆም፣ ግን ክንቆርፅን ዘይንቆርፅን ዋላ 50-50 ኢና ነርና፣ ወይ ከዓ እቲ ዲሲዥን 100 ካብ 100 ኣይኮነን ነይሩ ኢሉ ተዛሪቡ። እቲ ቸርማን ዝኾነ ጀሮም ፓወል ዝበሎ እዩ ማለት እዩ። ስለዚ እቲ ቀንዲ ዕላማ እንታይ እዩ? እቲ ቀንዲ ምክንያታት ንስቶክ ማርኬት ከውርዶ ዝኽኣል እንታይ እዩ? ኢንፍሌሽን ላዕሊ ክስቀል ከሎ ኢንተረስት ሬት ክድይብ እዩ። ኢንተረስት ሬት ክድይብ ከሎ ወይ እቲ ወለድ ንብሎ ማለት እዩ፣ እንታይ ከጋጥም እዩ? ኣብ ክንዲ ስቶክ ማርኬት ተዋፍራ ምንታይ ከተዋፍር ኢኻ? ኣብ በዓል ቦንድ ድዩ፣ ኣብ በዓል ወርቂ ድዩ፣ ኣብ ካልእ ነገራት ከተዋፍር ይረአ ኢኻ። ወይ ከዓ ካሽ ትሕዞ እሞ ንመንግስቲ ድዩ ነቲ ባንክታት ተለቅሐ ንሰን ከዓ 5 6 ሚእታዊት ክህባኻ ይረኣያ እየን። ወይ ከዓ ንክትልቃሕ ብሕፅር ዝበለ ዝኾነ ልቃሕ ከተምፅእ ከለኻ ክኸብረካ እዩ። ከም ዝረኣናዮ ሞርጌጅ ናይ ኣሜሪካ ብብዙሕ ሚእታዊት ወሲኹ ኣሎ ርኢና ነርና ማለት። ካልኣይ ምክንያታት ግን እዚኣ ዲክሲ ትበሃል፣ DXY ማለት እዩ። ትሪእዎ እንተሃሊኹም ናይ ዶላር እዩ። ዶላር ምስ ኣብ ካልእ ዓለም ዘሎ ባጤራታት ክወዳደር ከሎ ኣብ ፎሬክስ ትሬድ ትገብሩ ትፈልጥዎ ትኾኑ ኢኹም፣ ናይ ፎረን ኤክስቸንጅ ማለት እዩ። ዲክሲ ወይ ከዓ ዶላር ከም ኢንደክስ ኢልካ ትሪኦ ማለት እዩ። ዶላር ኢንደክስ ኣለኩም ኣብዚ ምስ ዩሮ፣ ፓውንድ ገለ ክወዳደር ከሎ ኣብዚ ዓመት ናይ 6.14 ሚእታዊት ወሲኹ ኣሎ። ናብኡ ክመፃኩም እየ ድሓን፣ ንሱ ይኮነ ዘበለ ግን ኣብዛ ሰሙን ክንሪኦ ከለና ግን 106 ዝነበረ ናብ 108 መፂኡ። ስለምንታይ? ኢንተረስት ሬት ብዙሕ ኣይንቆርፅ ኢና ስለ ዝበሉ ዶላር ይኸብር ኣሎ ማለት እዩ። ስለዚ ዶላር ክኸብር ከሎ ወይ ከዓ እዚ ናይ ኣሜሪካ ዶላር ንብሎ ዘለና ማለት ናይ ካናዳ ዘይኮነ እንታይ ከጋጥም እዩ? ብዙሕ ሰብ ኣብ ዶላር ከቐምጦ ይኽእል እዩ፣ ወይ ከዓ ንዓና ንክንገዝእ እቶም ኣብ ካልእ ዓድታት ዘለና ማለት እዩ ብጣዕሚ ክኸብረና ይኽእል እዩ ማለት እዩ። ስለዚ እዚ ሓደ ካብቲ ንስቶክ ማርኬት ፅልዋ ዝገበረሉ እዩ። ስለምንታይ ሪስክ ዘይብሉ ኣብ ዶላር ዘይተዋፍሮ ወይ ዶላር ዘይትገዝእ? ንምንታይ ኣብ ተስላ ኣብ ክሪፕቶ ተዋፍር ዘለካ? ምክንያቱ ኣብ በዓል ክሪፕቶ ኣብ በዓል ተስላ ነዋፍረሉ ቀንዲ ምክንያት እንታይ እዩ? ኦብቪየስሊ ሃብቲ ክሃንፀልና ንብል ኣለና፣ ግን ካብ ኢንፍሌሽን ክከላኸለልና ከዓ ሓደ ካብቲ ምክንያታት እዩ። ስለዚ ብ6 7 8 ሚእታዊት ክዓቢ ዝኽእል ተኮይኑ እሞ ከዓ ሪስክ ዘይብሉ ተኮይኑ ዋይ ኖት ባይ ዲክሲ ወይ ከዓ ኣብዚ ናይ ዶላር። ስለዚ ንብዙሕ ነገራት ፅልዋ ክገብረሉ ይኽእል እዩ። እቲ ሓደ ቀንዲ ምክንያታት ግን ዶላር ክኸብር ከሎ ስቶክ ማርኬት ንክትገዝእ ሓደ ካብቲ ዝዕድመካ ነገር ኣይኮነን ማለት እዩ። ስለዚ ዶላር ዝኸበረሉ ምክንያታት እንታይ እዩ? እቲ ኢንተረስት ሬት ኣይቁረፅን እዩ ኢሉ ገምጋም ስለ ዝተዋህበ ማለት ናቲ ገምጋም ክበኩም። ኤኒወይ ካልእ ዲሰምበር እዩ፣ ወርሒ 12 ኣብዚ ዓመት ብዙሕ ስቶክ ማርኬት እዩ ወሲኹ። ፕሮፊት ክወስዱ እዮም ዝረኣዩ እቶም ዓበይቲ ኣዋፈርቲ ዝኾኑ ብዙሕ መክሰብ ስለ ዝኸሰቡ ናይ ግድን እንታይ ክገብሩ እዮም? ክሸጡ ይረኣዩ እዮም ማለት እዩ። እስከ ምልክት ኣብዚኣ መስለኒ። ያ እንታይ ገብሩ? ፕሮፊት ይወስዱ፣ ፕሮፊት ቴክ ይወስዱ። ወይ ከዓ እቶም ዓበይቲ ሆልደርስ እየ ዝብል ዘለኹ ንኣብነት ሚልዮናት ትሪልዮናት ዘዋፍሩ እንተኮይኖም እንታይ ገብሩ እዮም? ካሽ ኣውት ክገብሩ እዮም። ምክንያቱ ኣብቲ ዘገድሶም ዋጋ ስለ ዝበፅሓሎም ኣብቲ ኪ ለቨል ንኣብነት ተስላ 400 ተበፂሓ ክንዲ ዝክሸጣ እያ ወይ 200 ፐርሰንት እንተወሲኻትለይ ከም ዝክሸጣ እያ፣ ኣብ መወዳእታ ናይ ግዜ ክሪስማስ ናብተን ዝጎደላ ክዋፍሩ እየ ሽዑ ወይ ከዓ ካሽ ሒዘ ክፀኒሕ እየ ክብሉ ይኽእሉ እዮም። ስለዚ እቲ ሓደ ምክንያታት ስለ ናይ ክሪፕቶ ማለት እዩ ፕሮፊት ቴክን ፕሮፊት ዝወስዱ ተራእዮም። ምክንያቱ ኣብቲ ኢኮኖሚ ወይ ኣብቲ ቁጠባ ሙሉእ እምነት ዘይብሎም ክኾኑ ይኽእሉ እዮም፣ ወይ ከዓ ከም ዝበልኩኹም በቃ ፕሮፊት ወይ ከዓ መክሰብ ክወስዱ ስለ ዝተደለዩ ማለት እዩ። ካልኣይ ሊኩዊዴሽን ዝበሃል ኣሎ። ኦኬ፣ ዘይትፈልጡ ክትኮኑ ትኽእሉ ኢኹም። ሊኩዊዴሽን ኣብ ስቶክ ማርኬት ወይ ኣብ ክሪፕቶ ከተዋፍር ከለካ ሌቨሬጅ ክትጥቀም ትኽእል ኢኻ። ኦኬ፣ ሊቨሬጅ ትብሎ ኢኹም። ኤኒወይ ሌቨሬጅ ትጥቀም ኢኻ። ሌቨሬጅ ማለት ከዓ ከምዚ ኦፕሽንስ ድዩ ብሕፅር ዝበለ ልቃሕ ተለቂሕካ ገንዘብ ተዋፍር ማለት እዩ። ኦኬ፣ ንኣብነት 100 ቅርሺ እንተሃልያትኒ ግን ቢትኮይን ክትውስኽ እያ ዝብል እምነት እንተሃልየኒ 100,000 ንበሎ ድሓን ቁፅሪ ክጥዕመና 100,000 ኣለኒ ኣብዚ ቢትኮይን ክትውስኽ እያ ዝብል እምነት እንተሃልየኒ እንታይ ክገብር ይኽእል እየ? 400,000 ክልቃሕ ይኽእል እየ። ካብ መን? ካብቶም ብሮከር ክልቅሖ ይኽእል እየ ማለት እዩ። 400,000 ተለቂሐ ኣለኹ። ስለዚ ብክንደይ ከዋፍር ይኽእል እየ ማለት እዩ? ብሓሙሽተ ዕፅፊ ናይቲ ዘድልየኒ ዘሎ ገንዘብ ብሓሙሽተ ዕፅፊ የዋፍር ኣለኹ። ኣጋጣሚ ኮይኑ ክሪፕቶ 10 ፐርሰንት 20 ፐርሰንት ክትምለስ ከላ ግን እቲ ገንዘበይ ኦልረዲ ኣውት ኦፍ ማኒ ይወፅእ ስለ ዘለኹ ካብቲ ለቃሒ እቲ 100,000 ይኸስር ኣለኹ። እቶም ባንኪ ወይ እቶም ኣለቂሖም ዘለዉ ብሮከሬጅ ክኸስሩ ስለ ዘይደልዩ እንታይ ክገብር እየ? ሊኩዊዴትድ ክኸውን እየ ወይ ከዓ ኦቨር ሌቨሬጅ ልቃሕ ተጠቂመ ስለ ዝፀናሕኩ I can get wiped out very very rapidly ማለት እዩ። ስለዚ ቅልጥፍ ዝበለ መገድታት ጌርካ ከውፅኻ ይኽእሉ እዮም። CFD ክትልቅሑ ከለኹም ኣብ በዓል ኢተሮ ትፈልጥዎ ኢኹም። USA ዘለኹም ኦፕሽን በዓል ሮቢንሁድ ትጥቀሙ ኢኹም። ስለዚ እዚ ዓይነት ሌቨሬጅ ክትጥቀም ከለኻ ከዓ እንታይ ትኸውን ኢኻ? ወይ ብዓይኒ ክሪፕቶ ክንዛረብ ከለና ከዓ በዓል ባይናንስ ማለት እዩ። በዓል ባይናንስ ሌቨሬጅ ተጠቂምካ ክትገብር ትኽእል ኢኻ። ስለዚ ብዙሕ ሰብ ካብኡ እንታይ ይገብር ማለት እዩ? ትግደድ ኢኻ ንክትሸጦ ትግደድ። ምክንያቱ ባዕሎም እዮም ክዓፅዎ። ንስኻ ተዘይወሲኽካሉ ገንዘብ ንሶም ክሸጥዎ እዮም። ስለዚ ብዙሓት ሸየጥቲ ተመፂኦም ከ እንታይ ከጋጥም እዩ? ስቶክ ማርኬት ይኹን ክሪፕቶ ዳውን ይኸውን። So who is the winner? መን ይዕወት ኣብዚ? እተን ብሮከሬጅስ፣ እተን ኣለቂሕናኻ ዘለዋ ብሮከሬጅስ ይዕወት ኣለዋ። That's the reason why they lent you away anyway. እቲ ዘለቅሑኻ ምክንያታት ከዓ ሓደ ካብኡ እዩ። ስለዚ እቶም ብሮከሬጅስ ቀዳሞት ተዓወትቲ ይኾኑ። ስለዚ ፕሮፊት ዝወስዱ ሰባት ኣለዉ፣ ሊኩዊዴሽን ከዓ ዘጋጥም ኣሎ። ሊኩዊዴሽን ማለት ከዓ ብሕፅር ዝበለ መገዲ እቲ ዝነበረካ ዕዳታት ክትከፍሎ ስለ ዘይከኣልካ እታ ዋጋ ዋፊርካላ ዘለኻ ሓንቲ ትካል ከዓ ኣብኣ ስለ ዝበፅሐት ኦረዲ ጌም ኦቨር ትኮን ኣለካ። ስለዚ ዝሓለፈ መደብ ሂበኩም ዝነበርኩም እምበኣር ከምኡ ኢለኩም። ስለዚ ስቶክ ማርኬት ከምዚ በፂሑ ኣሎ፣ ዋጋ ከምዚ ኮይኑ ስለ ዘሎ ለቨሬጅ ኣይትጠቀሙ ወይ ከዓ ዕዳ ተጠቂምካ ምውፋር ፅቡቅ ዘይኮነሉ ግዜ ክኸውን ይኽእል እዩ። ቁሩብ ጥንቅቕ ንበል ኢለኩም ነይረ ማለት እዩ። ስለዚ ገለ ካብቲ ምክንያታት ንሱ እዩ። ካልእ ናይ ኤንቪዲያ ሂበኩም ነይረ፣ ኮሬክሽን ቴሪቶሪ ዝበሃል ኣሎ። ንኣብነት ሓንቲ ትካል 10% ተተመሊሳ ካብ ዝነበረቶ ዋጋ እንታይ ይበሃል? ኮሬክሽን ኢልና ንፅውዖ፣ ማእረምታ ንብሎ ብትግርኛ ኢልና ኮሬክሽን ንብሎ ማለት እዩ። ስለዚ ማርኬት ከዓ ኩሉ ግዜ ኮሬክሽን ኣለዎ። 100% ስቕ ኢሉ ዝውስኽ ተፀኒሑ ናይ ግድን እዩ 10 20% ውስኽ ክጎድል፣ ዋላ 30 ክጎድል ይኽእል እዩ። ስቲል ኣብቲ ዝነበሮ ዋጋ ግን ተመሊሱ ማለት ኣይኮነን። ስቲል መኽሰብ ኣለካ ክንብሎ ንኽእል ኢና፣ ዋላ 40 50% ጎዲሉ ከሎ ማለት እዩ። ስለዚ ስቶክ ማርኬት ስቕ ኢሉ ዝውስኽ ከይመስለኩም፣ ብጣዕሚ ክውስኽ ከሎ ኢና ክንፈርሕ ዝግባኣና። ከምዚ ናይ ሎሚ ግን 50%፣ 50 እኳ ኣይኮነን፣ 10 20% ክጎድል ከሎ እንታይ ክንገብር ንኽእል ኢና? ቁሩብ ኤክስፖዠር ወይ ከዓ ወፍሪ ክንገብር ንኽእል ኢና። ቁሩብ ኣብቲ ሽዑ ግዜ ኢና ከነዋፍረሉ ዝግባኣና። እንታይ 50% ስለ ዝወስኽ ሞመንተም ገለ ዝበሃል ኣሎ። ትሬዲንግ ኣብ ኩን ዝዛረብ ዘለኹ፣ ትሬዲንግ መዓልታዊ ገዚእካ ሎሚ ትሸጦ ኣይኮንኩን ክንዛረብ ዘለኹ፣ ወይ ሎሚ ገዚእካ ፅባሕ ትሸጦ ኣይኮነ። እንታይ ደኣ ኣነ ዝምህሮ ዝኩሉ ግዜ ሎንግ ተርም እዩ። ኦኬ፣ ካብ 2 ዓመት ንላዕሊ ክትሕዞ ዘይትኽእል ትካል እንተሃልዩ ኣይተዋፍረሉ ዝብል ዓይነት ሰብ እየ ኣነ ማለት እዩ። ኦኬ፣ ማለት ንሓደ መዓልቲ ኣይተዋፍር ኣይኮነን፣ ኦፍኮርስ ከም ምርጫ ክኸውን ይኽእል እዩ። ብሓፈሻ ግን እዚ ኮሬክሽን ዝብሎ ዘለና ኩሉ ግዜ ኣብ ሞመንተም ኣዋፊርካ ዘይኮነ፣ እንታይ ደኣ እቲ ፋንዳሜንታል ናይቲ ትካል ከመይ ይኸውን ኣሎ ምርኣይ ኣዝዩ ኣገዳሲ እዩ። ሳልሳይ ናይ ሎማዓንቲ ኣዝዩ ኣዝዩ ኣገዳሲ ዝኾነ ትሪፕል ዎችን ዝበሃል ኣሎ፣ ኳድራፕል ዎችን ክብሎ ይኽእሉ እዮም፣ ትሪፕል ዎችን። እዚ ከዓ ኩሉ ግዜ ኣብ ዓመት ኣርባዕተ ግዜ ዘጋጥም ኮይኑ ኣብ ሳልሰይቲ ፍራይደይ፣ ኦኬ፣ ኣብ ሳልሰይቲ ዓርቢ ናይ ዲሰምበር ዘጋጥም ኮይኑ ዓርቢ፣ ኣብ ሳልሰይቲ ዓርቢ ማለት እዩ። ንኣብነት ዓርቢ ካብ ንኣቱስ ሳልሰይቲ ዓርቢ እያ ንመፅእ ዘላ ኣብዛ ዲሰምበር፣ ኣብዚኣ ናይ ወርሒ 12 ማለት እዩ። ስለዚ ኣብታ ሳልሰይቲ ዓርቢ ክመፅእ ከሎ እምበኣር እንታይ እዩ? ትሪፕል ዎችን ዝበሃል ኣሎ። ስለዚ ኣብዚ ትሪእዎ ትኽእሉ ኢኹም፣ ስክሪንሾት ገይረ የምፅኤልኩም። Traders brace for volatility with a record 6.6 trillion in options due to expire in Friday's triple witching. ሎማዓንቲ ኤክስፓየር ዝኸውን ናይ ምንታይ? ናይ ኦፕሽንስ ማለት እዩ። እዚ ከዓ እንታይ እዩ? መግለፂ ክመፃኩም እየ ድሓን። ስለዚ እዚ ትሪፕል ዎችን ወይ ኳድራፕል ዎችን ዝበሃል ኣሎ። ኣብ ርብዒ ርብዒ ከምዚ ኤርኒንግ ዝወሃብ ኮይኑ ብሓፈሻ ከም በዓል ፓላንቲር ናብቲ ናስዳክ ዝኣተወሉ ግዜ ሎሚ ክኸውን እዩ። ከም በዓል ኣምፅለይ ማይክሮ ስትራተጂ ናይ ሱፐር ማይክሮ ካብቲ ናስዳክ ትወፃሉ ግዜ እዩ። ስለዚ ሎሚ ከዓ ዓቢ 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 መዓልቲ ክኸውን እዩ። እተን ኣሰትስ ኣብዚ ኳድራፕል ወይ ትሪፕል ዎች ንብለን ዘለና ስቶክ ኦፕሽን ዝበሃል ኣሎ። ሜይቢ ንዓኹም ካብ ብርትዕ ክብለኩም ይኽእል እዩ እቲ ዲቴይል ሓበሬታታት ማለት እዩ። ኣይ ቲንክ እቶም ኣባላት ዝኾንኩም ከዓ ክንምህረኩም እዩ። ሆፕፉሊ ኣብዚ ናይ 2025 ኣነ ንባዕለይ እኳ ብዙሕ ክሳይ ዝገብረሉ ይኮንኩን። ስቶክ ኦፕሽን ዝበሃል ኣሎ። ከምዚ ንሓንቲ ዋጋ፣ ኦኬ፣ ንሓንቲ ዋጋ ንኣብነት ተስላ 200 ከላ 500 ክትበፅሕ ትኽእል እያ ኢልካ ኣቐዲምካ ክትገዝኣ ትኽእል ኢኻ። ብ250 ክገዝኣ እየ ድሕሪ 2 ዓመታት 3 ዓመታት ትብል። ሕጂ ኦፕሽን ትኣቱ ኣለኻ፣ ምርጫታት ይህልወካ ማለት እዩ። ልዕሊ 250 እንተበፂሓትልካ ክትገዝኣ ትኽእል ኢኻ። ተዘይበፂሓትልካ ግን እንታይ ትገብር ኢኻ? ዘይክትገዝኣ ትኽእል ኢኻ፣ ጠጠው ክትብል ትኽእል ኢኻ ማለት እዩ። እዚ ከዓ ምርጫ፣ ካልኣይ ምርጫ ይህበካ ኣሎ። ከምቲ ዝበልኩኹም ሞር ፋንዳሜንታል፣ ሞር ብዙሕ ቴክኒካልን ካልእ ነገራትን ዘድልዮ ዓይነት ትምህርቲ እዩ። ብሓፈሻ ግን ሎማዓንቲ ኤክስፓየር ዝኾነሉ መዓልቲ እዩ ማለት እዩ። ስለዚ decide to exercise, roll over or let it expire። ኤክስፓየር ክትገድፎ ትኽእል ኢኻ ወይ ድሕሪ 2 ዓመት 3 ዓመታት ኢልካ ከተንውሖ ትኽእል ኢኻ። ስለዚ ሎሚ ከዓ ሓንቲ ካብተን ዓበይቲ ዓበይቲ መዓልታት ክትከውን እያ። ስለዚ ከምዚ ኣብ ሓበሬታ ዝረኣኹሞ 6.6 ትሪልዮን ዝኣክል ገንዘብ እንታይ ክኸውን እዩ? ወይ ኤክስፓየር ክኸውን እዩ ወይ ሮል ኦቨር ክገብር እዩ ወይ ኩሉ ይኮነን፣ ግን ገለ ክፋል ካብቲ ገንዘብ ማለት እዩ። ናይ ስቶክ ኢንደክስ ፊውቸርስ ዝበሃል ኣሎ። እዚ ከዓ ተመሳሳሊ ከም ኦፕሽን፣ ተመሳሳሊ ኦፕሽን ኣብዚ ላትኩም። ኤኒወይ ናይ ኢንደክስ ማለት ከም በዓል S&P 500 ከም በዓል ናስዳክ ኮይኑ ተመሳሳሊ ብሮድ ኦፕሽን ኣለካ እዚ ከዓ ማለት እዩ። እቲ ሓንቲ ከዓ ስቶክስ ኤንድ ኢንደክስ ፊውቸር ዝበሃል ኣሎ። እዚ ከዓ ልክዕ እንታይ እዩ? ኣብ መፃኢ ድሕሪ 2 ዓመታት ብክንድዚ ዋጋ ክገዝእ እየ ኢልካ ምስ ሓደ ሰብ ውዕል ኣቲኻ ፀኒሕካ። ስለዚ ሎሚ ክዕፆ ወይ ከዓ ሮል ነቲ ፖዚሽን ሮል ትገብረሉ ግዜ ክኸውን እዩ። እዚ ከዓ ከም ምንታይ ትጥቀመሉ? ከም ሄጅን ወይ ከዓ ስፔኩሌሽን ብገምጋም ወይ ከምዚ መከላኸሊ ዋጋታት ክወርድ እዩ ዝብል እምነት ምስ ዝህልወካ ከም መከላኸሊ ክትጥቀመሉ ትኽእል ኢኻ ማለት እዩ። ስለዚ እተን ቀንዲ ምኽንያታት ሎማዓንቲ ከምዚ ጌራ 2% ዘይኮነ 5 6% ኣጉዲልዎ ዝፀንሐ እምበኣር እዚአን ቀንዲ ምኽንያታት ይመፃ። ስለምንታይ ደኣ ካብቲ ዝነበሮ ኔጌቲቭ፣ ካብቲ ዝነበሮ ኣሉታዊ ናብዚ ደኣ ከመይ ኢሉ ተመሊሱ ክንብል ንኽእል ኢና። ኦኬ፣ ከም ዝበልኩኹም ብዙሕ ይጎዲሉ ነይሩ ፕሪ ማርኬት ማለት እዩ። ንኣብነት መታ ዘርእየኩም ዘለኹ ቢትኮይን ትሪእዎ ኣለኹም፣ እዚ 102 በፂሑ ዝነበረ ብድሕሪኡ ናይ 3000 ወሲኹ ኣሎ። ስለምንታይ ወሲኹ? ወይ ማይክሮ ስትራተጂ ማይናስ 8 ፐርሰንት ጎደሎ ዝነበረት 10 ብርኪ ገዚአ ዝበልኩኹም 300 ከሎ ማለት እዩ። ሕጂ ናይ 30 ቅርሺ ወሲኻ ኣላ ንላዕሊ ማለት እዩ። ትሪእዎ ተሃሊኹም ስለምንታይ እያ ወሲኻ ዘላ? ስለምንታይ እያ ወሲኻ ዘላ? ኣብዚ ከሪኦኩም እየ። ኦኬ፣ ኣብዚ ከሪኦኩም እየ ኣሕዋት፣ ኣብዚ ኣለኩም። ቅድሚኡ ግን ያ ኣብዚ ላትኩም ትሪእዎ ተሃሊኹም ፕሊስ ሳብስክራይብ ዘይገበርኩም ሳብስክራይብ ግበሩ እሞ ኣብዚ ትሪእዎ ተሃሊኹም ከዕብየልኩም እየ። Your members community is at 300 ብለና ኣሎ። 300 ኮሚኒቲ በፂሕና ብለና ኣሎ። እዚ ናይ ዩቲዩብ ቻነል እዚ ከዓ እቲ 8፣ 9፣ 10 ቅርሺ እናኸፈልና ኣብዚ በፂሕና ማለት እዩ። ስለዚ you are an inspiration to other creators out there, fantastic work ይብሉ ኣለዉ። ኣብዚ ተርኢናዮ ክንደይ ኣባላት ኣለና? ያ 308 ኣለና። ፕሮባብሊ 310፣ 15 ክበፅሕ ኢሎም ከዓ። ስለዚ እንታይ እዩ እቲ ትምህርታት ብዙሕ ኣባላት ክንከውን ከለና ኣብዚ ብዙሕ ትምህርቲ ሓበሬታታት ብዙ ንክህበኩም ከሎ ከዓ እዚ ድሌትኩም ክትሓቱ ድሌትኩም እናተረዳእኩም ክትከዱ ትኽእሉ ኢኹም። ስለዚ ጆይን ክትገብሩ ምስ ትደልዩ ኣብቲ ናይ ዲስክሪፕሽን ክገድፈልኩም እየ ወይ ኣብቲ ናይ ኮመንት ሴክሽን ከዓ ፒን ክገብረልኩም እየ። ስለዚ ካብኡ ክትረኽቡ ትኽእሉ ኢኹም ማለት እዩ። ሶ ስቶክ ማርኬት ስለምንታይ ተመሊሱ ዘሎ? እዚ ኣብ ናተይ ፊደል ፋይናንስ ኣለኩም። ኣብዚ ኣብ እንታይ ዝበሃል፣ what do you call it፣ ትዊተር፣ ቲክቶክ፣ ትዊተር ተመሳሳሊ ገይሮሞ እሞ ኣክቲቭ ኣይኮንኩን ባይ ዘ ወይ ኣብ ቲክቶክ። ኣብዚ ኣለኩም ፊደል ፋይናንስ ኢልኩም ክትሪእዎ ትኽእሉ ኢኹም። ናይ US ሎማዓንቲ PCE ኢንፍሌሽን ወይ ከዓ ፀብፃብ ኣምፂኦም ነይሮም። ኦኬ፣ ናይ ፕራይስ ቱ ሴል PCE ሓበሬታ ሂቦምና። ናይ PCE ኢንፍሌሽን ሓደ ካብቲ ኣገዳሲ ኣለና፣ PPI ኣለና፣ ራይት? እቲ ሓደ ኢንፍሌሽን ኣለና፣ ካልኣይ CPI ንብሎ ማለት እዩ። እቲ ሳልሳይ እቲ ኣገዳሲ ዝኾነ እቲኦም ፌደራል ሪዘርቭ ኢልና ዝፀዋዕናዮም ዝከታተልዎ ዓይነት ኢንፍሌሽን ግን እዚ ፕሮዲስ እዚ PCE ኣለኩም። ስለዚ ሎሚ እንታይ ኮይኑ ደሓን ዝኾነ መፂና ማለት እዩ። ስለዚ ካብ ወርሒ ናብ ወርሒ ክንሪኦ ከለና 0.2 ፐርሰንት ተፀቢዮሞ ዝነበሩ 0.1 ብምምፅኡ፣ ሪመምበር ስቶክ ማርኬት እዚ ኩሉ ዘጉድሎ ዘሎ ዋጋታት እንታይ እዩ? ኢንፍሌሽን እዩ። ኦኬ፣ ዝበዝሐ ማለት ኢንፍሌሽን ዘለና ናይ 2025 26 ተፅቢት እንታይ ኮይኑ ክልዕል እዩ ተመሊሱ። ምስ ዶናልድ ትራምፕ ምምፅኡ ምዚ ዘለዎ ኢንፍሌሽን ክጎድል ዝግብኦ ይውስኽ እዩ ዘሎ ኢልና ክውስኽ ትፍሪ ዝግበረሉ። ስለዚ ካብ ተፅቢት ንታሕቲ ኣምፅኡ 0.1፣ ፐርፌክት። ኮር PCE ከዓ እተን ፉድን ኤነርጂን ኣውፂእካ እዩ ዝኾን ዘሎ፣ ቮላታይል ስለ ዝኾነ ወይ ላዕሊ ታሕትን ስለ ዝብል ማለት እዩ። ንሱ ከዓ ልክዕ ከምኡ መፅዩ። ብዓብይኡ PCE የርሊ ትሪእዎ ተሃሊኹም 2.5 ፐርሰንት ተፀቢዮሞ ዝነበሩ 2.4 መፅኡ ኢንፍሌሽን፣ which is perfect, which is good። ግን ዝሓለፈ 2.3 እዩ መፅኡ ነይሩ፣ ሕጂ ልዒሉ ኣሎ ማለት እዩ። ካብ ትፅቢት እዩ ዝሓሸ መፅኡ እምበር ካብ ትፅቢት ክስታይ ኮይኑ። ስለዚ እዚ ስቶክ ማርኬት ፈሪሕዎ ዝነበረ ደሓን ዝኾነ ተስፋ ስለ ዝረኸበ ከምዚ ዝረኣናዮ በዓል ያ ክምለሳ ክኢለን ኣለዋ ማለት እዩ። ማይክሮ ስትራተጂ ፖዘቲቭ ርኢናዮ፣ ቢትኮይን ናብ 95 ተመሊሱ ካብ 92፣ ተስላ ናብ 420 በፂሑ ካብ 410፣ 20 ገለን ከማን በፂሑ ነይሩ እዩ። ስለዚ እዚ ከዓ ሓደ ካብቲ ምኽንያታት ዘንቀሳቕሶ ዘሎ ይኸውን ማለት እዩ። ኦፍኮርስ ንዑ ክትከታተልዎ ተደሊኹም ኣብ ዘለኩም ትሪእዎ ተሃሊኹም ካብ ኣብዚ ርእይዎ 2.5 ዝተፅበናይ 2.4 መፂኡ፣ ግን ይውስኽ እዩ ዘሎ፣ ስቲል ይጎድል ኣይኮነን ዘሎ። ትሪእዎ ተሃሊኹም ኣብዚኣ ፅቡቕ መፂኡ ነይሩ ኖቨምበር፣ ብድሕሪኡ ግን ኦክቶበር፣ ዲሰምበር ኣብዚ ክስታይ ኮይኑ ኣሎ። ትሪእዎ ተሃሊኹም 2.5 ብምምፅኡ ይውስኽ እዩ ዘሎ ማለት እዩ። ስለዚ እዚ ቁሩብ እንታይ ገብር እዩ? ኣሰክፍ የብል እዩ። ርእይዎ ኣብዚ 2.5 መፂኡ ነይሩ፣ ክንእሰኩም ይኽእል እዩ ባይዘወ። 2.5 ነይሩ ኣብዚ ኣለኩም ግዜ ጁላይ ኣለኩም ኣብዚ ትሪእዎ ተሃሊኹም ጁላይ ወርሒ 7 ማለት እዩ። 2.5 ነይሩ፣ ሽዑ 2.5 መፂኡ ዝመፅእ ወርሒ፣ ሽዑ ፅቡቕ መፂኡ፣ ስቶክ ማርኬት ፅቡቕ ወሲኽልና ነይሩ ኣብዚ። ብድሕሪኡ 2.1 መፂኡ ፅቡቕ፣ ብድሕሪኡ ግን እንታይ ይኸውን ኣሎ? ንላዕሊ ገፁ ይኸውን ኣሎ። እዚ ከዓ እቲ ስቶክ ማርኬት ዘይፈትዎ ዘሎ ቀንዲ ምኽንያታት እዩ ማለት እዩ። ንዓይ ከም ብርሃነ ኣብዚ ስቶክ ማርኬት ይኹን ክሪፕቶ ተስፋ ዝህበኒ ሓደ ነገር እንተሃልዩ ነዚ ዝመፅእ ዘሎ ዓመት 2 ዓመት ማለት እዩ ኣፕሳይድ ዘሎ ገንዘብ እዩ። ኦኬ፣ እዚ ማኒ ማርኬት ፋንድ ኢልና ንፅውዖ ዘይተዋፈረ ዘሎ ገንዘብ ብሕጂ ክዋፈር ዝፅበ ዘሎ ማለት እዩ። ኦኬ፣ ኣብ ቦንድ ዝተዋፈረ ክኸውን ይኽእል እዩ፣ ኣብ ካሽ ዝተዋፈረ ክኸውን ይኽእል እዩ፣ ኣብ ባጤራ፣ ኣብ ዝተፈላለየ። ግን ስቶክ ማርኬት ብጣዕሚ ተጎዲሉሎም እንታይ ክገብሩ? ካብዚ ውፅኦም ናብ ስቶክ ማርኬት ከዋፍርዎ እዮም። ብዙሓት ኣዋፈርቲ ምስ ዝረክብ ስቶክ ማርኬት ከዓ ዋግኡ ክወስድ እዩ። ግን ፈሪሖም ኣለዉ ኣብዚ ግዜ እዚ፣ ምክንያቱ ከም ዝበልናዮ 50 ፐርሰንት፣ 90 ፐርሰንት፣ 100 ፐርሰንት፣ 120 ፐርሰንት ክውስኽ እንተፀኒሑ ናይ ግድን ኮሬክሽን ክገብር እዩ ማለት እዩ። ስለዚ ቶታል ማኒ ማርኬት ፋንድ ኣሰት ኣብዚ ግዜ ዝሓለፈ ወርሒ ማለት እዩ ናብ 6.5 ፐርሰንት ወሪዱ፣ 7 ነጥቢ ገለ ትሪልዮን ዝነበረ ሕጂ 6.75 ወሪዱ። እዚ ከዓ ዝበዝሐ ገንዘብ ካብ ውፅኦም ናብ ምንታይ፣ ናብ ስቶክ ማርኬትን ናብ ክሪፕቶን ስለ ዘዋፈርዎ ክኸውን እዩ። ኣብዚ ግዜ እዚ 6.7 ትሪልዮን ገንዘብ ኣሎ ኣብ ካሽ። ስለዚ እዚ ከዓ ምስ ዝዋፈር ብዙሕ ተስፋታት ክህበና ይኽእል እዩ ማለት እዩ። ስለዚ ኤቭሪ ሲንግል ታይም ስቶክ ማርኬት ዲፕስ፣ ኣብዚ ስቶክ ማርኬት ምልስ ክብል ከሎ እንታይ ይኸውን ኣሎ? ቀልጢፉ ይግዛእ ኣሎ። ምክንያቱ ኣብ ደገ ካሽ ተቐሚጡ ስለ ዘሎ ማለት እዩ። ስለዚ ኩሉ ግዜ ዝሓለፈ ወላ ሂበኩም ነይረ። ኣይ ቲንክ እቶም ብዙሕ ገንዘብ ዘለና ብፍላይ፣ ምክንያቱ ኣብዚ ሓሳባት ክትብል ከለካ ቁሩብ ክትሽገር ትኽእል ኢኻ። ምክንያቱ ብዝሒ ዘለና ገንዘብ ክፈላለ ስለ ዝኽእል ካብ ሰብ ናብ ሰብ ኣዝዩ ኣሸጋሪ እዩ። 10,000 ዘለዎን 1 ሚልዮን ዘለዎን መገዲ ኣዋፋፍርኡ ሓደ ኣይኮነን። ምክንያቱ 1 ሚልዮን እንተሃልይዎ ቁሩብ ከምዚ ዲፈንሲቭ ክገብር እዩ። ኦኬ፣ ዋንጫ ኩዕሶ 4 ብ1 ትስዕር ተሃሊኻስ ምክልኻል ትገብር ኢኻ፣ ራይት? ስለዚ ብዙሕ ገንዘብ ተሃሊካ ምክልኻል ትገብር ትኽእል ኢኻ። ንእሽተይ ትኾንካ ውሑድ ገንዘብ ተሃሊካ እንታይ ክትገብር ኢኻ? ከምዚ ናይ ኣርሰናል፣ ኣርሰናል ስለ ዝድግፍ እየ ድሓን፣ ከምዚ ናይ ኣርሰናል ኣታክ ክትገብር ኢኻ፣ መጥቃዕቲ ክትገብር ትኽእል ኢኻ ማለት እዩ። ስለዚ እንታይ ክብለኩም ደልየ፣ እቶም ብዙሕ ገንዘብ ዘለና ኣትሊስት 10 ፐርሰንት ገለ ካብቲ ብዙሕ ገንዘብና ኣቐሚጥናዮ ተፀኒሕና ኣብ ቦንድ ክነዋፍሮ ንኽእል ኢና፣ ንመንግስቲ ክንልቅሖ ንኽእል ኢና፣ ወይ ብካሽ ነቶም ባንክኹም ክንዚአን ገንዘብ ኣለና ተኢልኩሞም 5 ፐርሰንት ገለ ክኸፍልኩም ይኽእሉ እዮም። ኣብ ዝኾነ ግዜ ሽዑ ኣውፂእኩም ኣብ ስቶክ ማርኬት ምስ ተመለሰልኩም ክተዋፍሩ ትኽእሉ ኢኹም። እዚ ምኽሪ ይኮን፣ ኦፍኮርስ ግን ከም ሓሳባት ክትጥቀምሉ ትኽእሉ ኢኹም ማለት። ስለዚ ኩሉ ግዜ ግን ብዝሒ ገንዘብ ዘለዎ፣ ትኽፈሎ ወርሓዊ ገንዘብ፣ ሰሙናዊ ዝመፃካ፣ ኣብ ብዙሕ ነገራት ክምርኮስ ስለ ዝኽእል ቁሩብ ኣሸግር ከብል ይኽእል እዩ። እንተዘይኮይኑ ግን ያ ተስላ ትማሊ ኣይ ቲንክ 4 ፐርሰንት እያ 5 ፐርሰንት ጎዲላ፣ ሎሚ 2 3 ፐርሰንት ጎዲሉ ኣሎ። ሆፕፉሊ ክሳብ 300፣ 300 ገለ ንወርደልና ኸውን። ኣይ ብሊቭ ኢት ዊል። መዓስ እዩ ትሕቶ? 500 ክበፅሕ ዝብል ገምጋም ኣለኒ፣ 200ን 300ን ገለን ክበፅሕ ዝብል ገምጋም ኣለኒ። መዓስ እዩ ክበፅሕ ግን ምልክት ሕቶ ክኸውን እዩ ማለት እዩ። እዚአን ናይ ትካላት ትሪእወን ኣለኹም፣ ትማሊ 30 ፐርሰንት ጎዲላ ነይራ እዚኣ። Where the hell is it? እዚኣ RGTI 30 ፐርሰንት ጎዲላ ነይራ። ኣብዚ ዓመት ብብዝሒ ወሲኸን ዘለዋ እየን። ኣይ ቲንክ ዝሓለፈ ብዙሓት ትሓቱኒ ነይርኩም። ያ ካብ ሰናቲም እያ ናብኡ በፂሓ ዘላ። ያ ናይ 8 ዕፅፊ፣ 6፣ 7፣ 10 ዕፅፍታት ከይዱ፣ ግን ኣብ ሓንቲ መዓልቲ ከዓ ክምለስ ዘለዎ ተኽእሎታት ብጣዕሚ ልዑል እዩ። ስለዚ ኣብዚ ተሪኢኹሞ ትማሊ እንታይ ገይሩ? ካብ 12 በፂሑ ዝነበረ ናብ 7 ቅርሺ፣ ናብ 6 ቅርሺ ተመሊሱ ማለት እዩ። ናይ 50፣ ናይ 30፣ ናይ 40 ሚእታዊት ክጎድል ክኢሉ። ስለዚ ኤኒታይም ክምለስ ይኽእል እዩ። ከም ዝበልኩኹም ኤኒታይም ክምለስ ይኽእል እዩ። ኣይ ቲንክ ሳውን ገለ ከዓ ትብሉ ነይርኩም። እዚኦም ክትጥንቀቑ ስለ ዘለኩም እንታይ ዝብለኩም ዘለኹ። ትማሊ 8 ፐርሰንት ጎዲሉ፣ ሎሚ ከዓ 7 ፐርሰንት ጎዲሉ። ኣይ ፕሮሚስ ዩ ትሕቲ 5 ቅርሺ ክሪኣ እየ። መዓስ እዩ ክሪኣ? ድሕሪ 10 ዓመት ክኸውን ይኽእል እዩ፣ ድሕሪ 3 ዓመት ክኸውን ይኽእል እዩ። ኣይ ብሊቭ ዊ ዊል ሲ 95 ፐርሰንት እምነት ኣለኒ ክወርድ እዩ ማለት እዩ። ስለዚ መዓስ እዩ ክወርድ እዩ ትሕቶ እምበር ስለ ዝወሰኸ ኢልኩም ጥራይ ዘይኮን ተዋፍሩ፣ እንታይ ደኣ እቲ ፋንዳሜንታል ንእሽተይ መፅናዕቲ ጌርና ከነዋፍር ከለና ሙሉእ ሓገዝ ክገብረና ይኽእል እዩ። ኣርሰናል ፋን ኣለኹም ዲኹም? ተወሳኺ ሓበሬታ ክበኩም እዩ። ኣርሰናል ፋን ጥራይ ተሃሊኹም ማለት እዩ። ያ ኣብቲ ናይ ኮመንት ሴክሽን ዝፀሓፍኩምለይ ኣለኹም። ኣይ ቲንክ ምርጫታት ሂበኩም ነይረ። ኦኬ፣ ፋጨ ሪኮመንዴሽን ሂብካና ዲኻ? እንታይ ኢልካና እሞ፣ ኣብቲ ሕቶን መልስን ክመፅእ እየ ፀኒሕ ኢልኻ። ዘረባኻ የብዝሓልኩም ኣለኹ መስለኒ። ኣርሰናል፣ ኣርሰናል ዋንጫ ክወስድዎ እዮም ዝብል ዘለኹ ኣነ እኳ። ሶ ፕሊስ ላይክ ላይክ ግበሩ። ብዙሓት ኣለኹም ትርእይዎ ግን ላይክ ወላ ሓንቲ ትገብሩና ኣለኹም። ካብ 200 ገለን 60 ፐርሰንት ጥራይ። ቨሪ ስትሬንጅ። ኤኒወይ፣ ነፃ እዩ ንዓኹም ወላ ሓንቲ ክሳብ ክትገብሮ ላይክ ንክትገብሩ ማለት እዩ። ኣብዚ ትርእይዎ ተሃሊኹም 100,000 እንተዝህልወኩም ነይሩ ኣብ ምንታይ መዋፈርኩም ኢለኩም፣ 52 ሚእታዊት ካባኹም ተስላ ኢልኩም ኢለኩም እየ። ተስላ እዩ ፍሉጥ እዩ። ማይክሮ ስትራቴጂ 11 ፐርሰንት፣ ጉድ። ኤንቪዲያ 31 ፐርሰንት is expected፣ ትፅበዮ ነገር እዩ። 31 ፐርሰንት ኤንቪዲያ። QQQ ከዓ 7 ፐርሰንት፣ ዌል ዳን። እቶም ብዙሕ ገንዘብ ዘለኩም ኣብ በዓል QQQ ኣግረሲቭሊ ኣይኮንኩምን ኢንቨስት ትገብሩ። በዓል QQQ እዚ ናስዳክ 100 ቴክኖሎጂ ንብሎ ቁሩብ ዳይቨርሲፋይድ ስለ ዝኾነ ክወርድ ከሎ 2 ፐርሰንት 3 ፐርሰንት ኣይኮነን ግን ብ10 ፐርሰንት 20 ፐርሰንት ይውስኸልና እዩ ብኣቨሬጅ ንዓመታዊ ክንሪኦ ከለና ማለት እዩ። ስለዚ it's good. I think I like ተስላ። ንዓ ዝተመርዓ ክስታይ ግን ኣይኮንኩን ማለት ተስላ ጥራይ ኣይኮንኩን ግን there is many options. I like ኤንቪዲያ። ኣብዚ ግዜ እዚ ካብ ናይ ተስላ ናይ ኤንቪዲያ ዘሎ ፋንዳሜንታል ይመርፅ። I think ፋንዳሜንታል እዩ ዝብል ዘለኹ ከም ትካል ግን yeah, it has to be ተስላ፣ it has to be ተስላ። 50 ፐርሰንት መሪፅኩም። Thank you so much guys. 126 ቮት ጌርኩም። እቲ ላይክ ዳ 126 ዘየብፃሕኩም እምበር። Thank you so much. Yeah, I think ንሱ ይመስለኒ። ሕቶ ይህልወኩም ይኸውን እዩ። ትካላት ክሪኤልኩም ይኽእል እየ፣ ውልቃዊ ትካላት ዝሓሰብኩሞ ተሃሊኹም። እንታይ ክብለኩም ዝደሊ ግን ቢትኮይን ብብዙሕ እንተዘይወሪዳ፣ ማይክሮ ስትራቴጂ ግን ብብዙሕ እንተወሪዳ፣ ማይክሮ ስትራቴጂ ክትገዝኡ እንተዘይኮይኑ ግን ብጣዕሚ ሪስክ ስለ ዝኾነ በዓል ሮቢንሁድ ኣለኩም ኣብዚ። ሮቢንሁድ ስቲል ማይናስ ኣሎ፣ ትሕቲ 30 20ታት ክኾኑ ግብኦ I think። ብተወሳኺ ብዓብኡ ግን መን እያ ዘላትና? ኣምስሎይ፣ I forgot the name. ኮይንቤዝ ኣለኩም። ኮይንቤዝ ስቲል ዳውን ኣሎ። Obviously expect ትፅበዮ ነገር እዩ፣ ምክንያቱ ቢትኮይን ካብ ክንደይ ናብ ክንደይ ወሪዱ ስለ ዘሎ ምስኣ ዝተተሓሓዛ ትካላት ስለ ዝኾነ እየን ማለት እዩ። But ኣርባዕተ ሓሙሽተ ዝፈትወን ትካላት ኣለዋ። I think ክፅበየ፣ እንተወሪደናለይ ፅቡቅ፣ እንተዘይኮይኑ ግን yeah, you have many options፣ ብዙሕ ምርጫታት ስለ ዘለኩም ኣብ ተስላ ጥራይ ዘይኮነ እንታይ ደኣ ቁሩብ ኣዛንቕ ተቢልኩሞ ሓጋዚ ይኸውን ማለት እዩ። ተስላ 400 ክትወርድ እያ። To be honest, anything can happen ኣብ ስቶክ ማርኬት። I believe it will, yeah. ሎሚ ዲኻ ትብል ዘለኻ ወላ ፅባሕ ድዩ ድሕሪ ሰሙን ድዩ እቲ ሕቶ እምበር፣ ክትወርድ እያ ዝብል እምነት ኣለኒ። ሎንግ ተርም ግን ልዕሊ 1000 ከዓ ክትከይድ እያ ዝብል ከዓ እምነት ኣለኒ። Thank you, thank you ብርሂን። ናትካ እባ ስደደልና። I think ብዋትሳፕ ትፅሕፉ ዘለኹም ብዋትሳፕ ወላ ሓንቲ ኣይምልሰልኩም እየ ዘለኹ፣ ኣብ ግሩፕ ጥራይ ዘእትወኩም ዘለኹ። So yeah, ኣብ ግሩፕ ከእትወኩም እንተኮይኑ ግን ኣባላት ኩኑ። ከይርሓቅካ ከለኻ ድገማ እባ ብርሂን ብዛዕባ CFD። CFD ማለት contract for differences ማለት እንዲ። ኣባል ኢኻ ዘለኻ ኢሳያስ፣ ክምህረኩም እየ ዳሕና ኣብቲ ናይ ዙም ስለ ዘለኹም ክምህረኩም እየ ፅቡቅ ገይረ፣ ምክንያቱ እዚ ቁርባ ኣደናግር ከብለኩም እዩ፣ ካብ ዝሕግዘኩም ዘይክሕግዘኩም ክበዝሕ ስለ ዝኽእል። ብሕፅር ዝበለ ግን ገንዘብ ተለቂሕካ ከተዋፍር ከለኻ ናይ ዘለቅሑኻ መዓልታዊ ኢንተረስት ድዩ ገለ ክትከፍሎም ኢኻ ገንዘብ ማለት እዩ። ስለዚ 1000 ተሃሊካ ናይ 5000 ጌርካ ከተዋፍሮ ትኽእል ኢኻ። ኣጋጣሚ ኮይኑ 25% ተወሪዳ እታ ትካል ግን ካብ ገንዘብካ ወፂእካ ኣለካ ኦረዲ ማለት እዩ። ምክንያቱ 1000 ለቃሕካ እዩ፣ ናይ 5000 20% ክንደይ ይኸውን ኣሎ? 1000 ክኸውን ስለ ዘሎ ማለት እዩ። ሰላም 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 ተኽሊት፣ ተኽሊት ኣውና። Happy Valentine Day. Valentine Day? What Valentine Day? Friday? Valentine Day ኣብ ፌብሩዋሪ እንዲ። Happy Christmas ዶ? ቅድሚ ክሪስማስ መፃኩም እየ። Anyway ሶኒ ክመፃኩም ይኸውን እየ ኣብዚኣ። ነቶም ኣባላት ዝኾንኩም ግን ፅባሕን ድሕሪ ፅባሕን ትምህርቲ ኣለና። እቶም ሓደስቲ ዝኾንኩም ፅባሕ መደብ ሕቶን መልስን ብዙም፣ እቶም ካልእ ግን ትምህርቲ ክህልወና እዩ። I think ብዛዕባ ስቶፕ ሎስ ገለ ክምህረኩም ይኸውን እየ። ሰላም ብርሂን፣ ኣማዞን ኣብዚ ወርሒ ናብ 235 ትኸይድ ዶ ትኸውን? ምክንያት ክሪስማስ፣ ክሪስማስ ራሊ ክህሉ ይኽእል እዩ። By the way ሕጂ ከም ዝበልኩኹም ግን ኣብ ብዙሕ ነገራት ዝምርኮስ፣ it's not as easy፣ ብጣዕሚ ቀሊል ኣይኮነን ከምኡ ጌርካ ክትግምግሞ። ኣብዚ ሰሙን ከምዚ ክትበፂሕ፣ ኣብዚ ወርሒ ከምዚ ክትበፂሕ ኢልካ ክግምገም ኣዝዩ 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 ኣሸጋሪ እዩ። ማለትሲ ኣብኡ ትኣምን እንተኮይንካ just invest in it ማለት እዩ። ኣብኡ ጥራይ ኢንቨስት ጌርካ እንተኸይድካ ደሓን ዝኾነ ውፅኢት ከምፃልካ ይኽእል እዩ። ኣብዚ ሰሙን ኣብዚ ወርሒ ገለ ኢልካ ግን ብጣዕሚ ኣሸጋሪ እዩ። ኣማዞን ሓደ ካብቲ ተዓወትቲ እየን ኣብ ግዜ ክሪስማስ። ብርሃነ፣ ከመይ ጌርና መንበርስ ንኸውን እባ ሓግዘኒ፣ ብኤክስ መልእኽቲ ሰይደልካ ነይረ፣ ከመይ ክምዝገብ? ኣብታ ሊንክ ጠዊቁም፣ እንታይ ድዩ ሕፅረት ግዜ ስለ ዘሎ እዩ ብውልቂ ኣይመለስን እየ ዘለኹ። ጅስት ኣብቲ ናይ ዩቱብ ኣለኩም፣ ኣብኣ ጥውቕ ኣቢልካስ ጆይን ምግባር እያ፣ በቃ ጆይን ምግባር እያ። ክኣብየኩም ይኽእል እዩ ሊንክ ኦፍ ኮርስ። እታ ሓንቲ ኣማራፂ ዘላትና ግን ሜቢ ብናይ ኣዕሩኽትኩም ወይ ብናይ ኣሕዋትኩም ጌርኩም ክትኣትዉ ጥራይ እምበር፣ ከምዚ ብውልቂ ወይ ብካሻ ከፊለ ዝሰርሖ ነገር የለን ኣብዚ ግዜ እዚ። ፓላንቲር ከመይ ትኸውን ትካል? I think ፓላንቲር I believe ክትምለስ ይግባኣ። ካብተን ዝፈትዋ ፓላንቲር ካብተን ዝፈትወን ትካላት እያ። ትማሊ ዋላ ብዙሕ ኣይጎደለትን። ኣትሊስት ትሕቲ 70 ክትወርድ ዶ ግባኣ ነይሩ ትማሊ። ግን ብዙሕ ኮንትራት ይረኽቡ ኣለዉ ናይ መንግስታት። ሕጂ ከዓ ናይ 4 ዓመት ኮንትራት ኣትዮም ኣለዉ። So yeah, there is a lot ማለት። ተስፌ ከማን ኣርሰናል። ብርሂን፣ ኣርሰናል ዎች ትወስዳ ዶ መስለካ? ገምጋም እስከ ገለ በለና። እንታይ ድዩ ኣርሰናል ትወስድያ ተኢልካ ተዘይወሲዶማ ሽዑ ስቶክ ማርኬት ኣይፈልጥን ኢልካ ገምጋሙ ሕማቕ ኢልካ ደኣ ፎሎ ምግባር ከይትኣብየኒ እምበር፣ ያ ክወስድዋ እዮም ዝብል እምነት ኣለኒ። ያ ጋነርስ፣ ከማን ጋነርስ። ተስላ ሲዝን እዩ ዘሎ ሕጂ፣ 90% ናተይ ተስላ እዩ ዘሎ። ያ ተስላ፣ ኦኬ ኦኬ ኦኬ፣ ኢንትረስቲንግ ኢንትረስቲንግ። ፋጭ 90%፣ 90%፣ 90% in Tesla. Wow. ፕሮባብሊ ፅቡቅ ግን ከድካ ክትከውን ትኽእል ኢኻ፣ ምክንያቱ ኣቐዲምካ ስለ ዘዋፈርካ። ኦኬ፣ ታንክ ዩ፣ ታንክ ዩ ፋጭ። What's up phone number? ተስላ መዓስ እያ 1000 ትኣቱ? ያዳ እሞ ከተጠንቁልና ዶ ኮንካ? What do you think about ትርቦ? I don't know ትርቦ። ሰማ ሓውና፣ ትርቦ I don't know፣ ክርእየልካ ክእል እየ እምበር ኣይፈልጠን እየ። ትርቦ ሰሚዐ ኣይፈልጥን እየ ከማን መስለኒ። ትርቦ ናይ ጫማታት ገለ ድዩ ዋላ እንታይ? ኦ፣ ኤነርጂ። I have no idea. 1.1 ቅርሽን 60 ተብል ኣይፈልጣን እየ። I don't know. ይቕሬታ። ፕሊስ ፓላንቲር ንገረና። ፓላንቲር ክትወርድ እያ ዝብል እምነት ኣለኒ። ኣነ ይገዝኣኒ ትሕቲ ልዕሊ 70፣ ልዕሊ 60፣ ልዕሊ 50 ይገዝኣኒ ኣነ። So I just have other options. ካልእ ምርጫታት ስለ ዘለና እቲ ካልእ ከዋፍር እየ እምበር ካብተን ዝፈትዋ ትካላት እያ። ብርሂን ንዓይ ኣመለስካለይን። ሲራክ እንታይ እዩ ክምልሰልካ? ብርሂን ከመይ ገይረ መንበርስ ክመልሰልካ እየ። እንታይ ደኣ ምስራሕ ኣቢና ደኣ ዝረ ፋጭ፣ Nvidia season done last year, not profitable too much right now. But what about the fundamentals, ፋጭ? What about the fundamentals? ፋንዳሜንታል ከመይ ዓይነት ጠለብ ኣለዎም? ናይ AI ሲዝን ከ ዳን ክትብል ኢኻ ማለት ድዩ? ምክንያቱ እቲ ኣርቲፊሻል ኢንተሊጀንስ ሲዝን ከ ኣለዎ፣ ኣይትረስዓዮ። ምክንያቱ AI ከዓ the big player ኤንቪድያ። ቢትኮይን ናብ 85 ከይትወርድ እያ ዝብሉ ኣለዉ። ያ፣ ኣነ ሓደ ካብኦም እየ። 85 ዳቡን እዩ ዘሎ። ናይ 10 ፐርሰንት ፍልልይ እኳ እዩ። ትማሊ ካብ 108 ናብ 102 ተወሪዳ፣ ካብ 102 ናብ 92 ተወሪዳ፣ ካብ 92 ናብ 85 እኮ ናይ 7000 ፍልልይ ዘሎ። So yeah, absolutely, absolutely. 95። 95፣ ኦኬ። ሰላም ብርሂን፣ ናይ AMZ እንታይ ኣለካ ሓሳብ ክትብለና? AMZ ማለት ኣማዞን ማለት ድዩ? AMZ እኳ የለን መስለኒ። So it's ኣማዞን N ረሲዕካላ ኣለኻ። I think ኣማዞን ፅቡቅ ወሲኻ ቀንያ ነይራ። እቲ ፕሮብለም ኣብዚ ካብ ከባቢ 170 ጀሚራ ናብ 220 ናይ ክንደይ ፐርሰንት እያ ወሰኽ ገይራ ኣብዚ። ፋጨ ካልእ ክትበና ትኽእል ኢኻ ሓሳባት ደሓን ናይ ሲዝን እወ ናይ ከባቢ ያ 36 ፐርሰንት ወሲኻ ኣብዛ ሓፂር ግዜ ማለት ካብ ዕለት 9 ወርሒ 9 ጀሚራ። So that makes it a bit difficult ብኸምኡ ኣሸግር ተብላ እምበር ሕጂ ግን ካብ 203 ከዓ ናይ ክንደይ ናይ ክንደይ ጎዲላ ዘላ? ናይ 7 ፐርሰንት ገለ ከባቢ ጎዲላ ኣላ ማለት እዩ። So I think it's a big player ኣማዞን። It should be about 3 ትሪልዮን ክትኣቱ እያ። So still ናይ ከባቢ 30 40 ፐርሰንት ንላዕሊ ቦታ ክህልዋ እዩ። ምክንያቱ big player ኣማዞን ማለት ኩሉ እያ። So እቲ ሪዋርድ ናትካ ትሕት ዝበለ እዩ ግን ኣለዎ፣ ክትዓቢ እያ። ሶፋይ ባገል በለና። ሶፋይ ካብታ ፅብያ ዘለኹ ትካላት እየን። ሶፋይ ትሕቲ 10፣ ትሕቲ 10 ይብል ኣነ ማለት እዩ። ስለዚ ናይ 30 ፐርሰንት ዳውንሳይድ ክህልዋ እዩ። Depends on the economy, to be honest፣ ኣብቲ ኢኮኖሚ ይምርኮስ። ወሳብ የድልየኒ ዘሎ ዝፈጥን እንታይ ኮይኑ የድልየና ኣሎ? How can I join? ጆይን ኢልኩም ትሓቱ ኣለኹም ኣሕዋት። ጆይን ክትገብሩ ቀሊል እዩ። ጆይን ክትገብር ቀሊል እዩ፣ ንክትወፅእ ቀሊል እዩ። So ክርእየልኩም እየ ኣብዚ ፊደል ፋይናንስ። By the way, thank you. I'm always grateful. ጆይን ትገብሩና። So ኣብዚ ኣለኩም ፊደል ፋይናንስ ዝብል ኣሎ። እቲ ፊደል ፋይናንስ ዩቱብ ኪዱ መጀመርያ ሳብስክራይብ ትገብሩ። ብድሕሪኡ ኣብዚ ምስ ኣተኹም ብዙሕ መገድታት ኣሎ። ጆይን ዝብል ኣብኡ ክፀንሓኩም እዩ። ኣብ ኮምፒውተር ተኮይንኩም ወላ ሞባይል ተኮይኑ ጆይን ክብለኩም ይኽእል እዩ። ወይ ከዓ ኣብ ዝኾነ ቪድዮ ጠውቑ። ንኣብነት ኣብዛ ቪድዮ ናይ ሎሚ ዘላ ኣብኣ እንተጠዊቐ፣ ኣብኣ ምስ ጠወቁም ይርኢ ድዩ ክሪአልኩም መጀመርያ። ኣብዚ ኣለኩም ላይክ ግበርሉ። ኣብዚ ዲስክሪፕሽን ቀጠልያ ገይረ ቀዳመይቲ ስቶክ ማርኬት ኮርስ ኣላትኩም፣ ኣብኣ ጠውቕዋ። ኣብኣ ንክጥውቓ ቀላል እያ። ኦኬ፣ ወይ ከዓ ክፅሕፈልኩም ይኽእል እየ ባይ ዘ ወይ። ናበይ ደኣ ክፅሕፈልኩም እያ? በቃ ሰዲደልኩም ኣለኹ፣ እዚ ሰዲደልኩም ኣለኹ። ፒን ክገብረልኩም እየ፣ ስታር ክገብረላ እየ። ኮመንት፣ ፒን፣ ፑት ዩዘርስ። ያ፣ ፒን ገይረላ ኣለኹ። ብኸምኡ መገዲ ጆይን ክትገብሩ ትኽእሉ ኢኹም። ኦኬ፣ it's very simple። ንዓ ትጥውቕዋ፣ ሽዑ ናብዚ ክትወስደኩም እያ። ገንዘብ ክንደይ ከም ዝኾነ የርእየኩም ኣሎ። ኣብኡ ትጥውቑ። ኦኬ፣ ሽዑ እዚ እቲ ናትኩም ባንክ ዲቴይል ተእትዎ፣ ከምቲ ኖርማል ኣማዞን ድዩ ገለ ክትጥቀም ከለኻ ማለት እዩ። It's very simple፣ ብጣዕሚ ቀሊል እዩ። ያ፣ ኣብዚ ግዜ እዚ ከባቢ 300 ኣባላት ኣለዉ። So thank you so much ንኩልኩም ኣሕዋት። ከባቢ ሶፋይ ፖዘቲቭ ከይዱ፣ ኣማዞን ፖዘቲቭ፣ እዚኣ ከዓ ደርግምሎ። ቱርቦ ዲኻ ኢልካኒ? ፓላንቲር ፖዚቲቭ፣ ኮይን ፖዚቲቭ። ኦ ማይ ጋድ፣ ሮቢን ሁድ ፖዚቲቭ፣ ኩሉ ፖዚቲቭ ከይዱ በሉ። በዓል ተስላ እስከ ክሪኤልኩም ላዕሊ ከይዱ ኸውን ማለት እዩ። ዓበይቲ ዝኾና እስከ ክንሪኤን። ተስላ ያ ኢስ ጎይንግ ኣፕ። እዚ VWAP ሓሊፉ 430 በፂሑልኩም ኣሎ። ኣብዚ MSTR 3% ኣፕሳይድ። ማይ ጉድነስ። NVDA፣ ኤንቪዲያ ማለት እዩ፣ 131 ከይዱ። ዋው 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 ዋው! ኮንግራቹሌሽን እቲ ዲፕ ናይ ማይክሮ ስትራቴጂ ዝገዛእኩም፣ ምክንያቱ ዳትስ ዘ ዊነር። ንሳ ማይናስ 8% ዝነበረስ ናይ 11 12% ተመሊሱ ማለት እዩ። ኦኬ፣ ትሪእዎ ኣለኹም ኣብዚ ካብ 300 በፂሓ ዝነበረ 336 ዊዝን አ ሰከንድ ማለት እዩ። So you have to be patient፣ ክትፅበ ክትክእል ኣለካ። ቢትኮይን 100,000 ተበፂሓ ማይክሮ ስትራቴጂ 400 ክትኣትያ ሲምፕሊ ማለት እዩ። ፔሸንስ የድሊ፣ ዓቕሊ የድሊ እዩ። እንተዘይኮይኑ ግን ያ ዝ ኦልዌይስ ወይስ፣ ኦልዌይስ መገዲ ኣሎ ኣብ ስቶክ ማርኬት። ማራቶን ኢዝ ኖት ኣፕ የት፣ ራዮት ኢዝ ኖት ኣፕ። ማራቶን፣ ማይክሮሶፍት 150 ዳውን፣ ጉግል 150፣ ማይክሮን ሓደ፣ AMD፣ ኣዶቢ፣ ሱፐር ማይክሮ፣ ኢቭን ሱፐር ማይክሮ ከማን ኣፕ ከይዳ። ኦኬ፣ ታንኪ ኣሕዋት፣ ክምለሰኩም እዩ ሕቶታት ዝፀሓፍኩም ኣለኹም ኣብዚ መስለኒ። ሰላም በሬን ሳውንድ ሃውንድ ባር ኤልና ሩታ ሓፍትና፣ ምኽሪ ኣይኮነን ግን ሪኤልኩም እየ። ዶንት ኢንቨስት ኢን ኣብኡታት፣ ብፍላይ ቀደም ተጀሚርኪ ኦኬ፣ ሕጂ ግን it will be extremely risky። ቺፖትለ፣ ቺፖትለ፣ CMG፣ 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 CMG። ያ ኢስ ኦልዌይስ ዊነር፣ ኢስ ኦልዌይስ ዊነር። ኣብዚ እቲ CEO ናቶም ምስ ገደፎም ድዩ ካብ ላዕሊ ዝነበረ ታሕቲ ዝወረደ? እቲ ሓድሽ CEO ከመይ እዩ? ናቶም CEO ካብዚኣ ወፂኡ ናብ ስታርባክስ ኣትዩ ነይሩ መስለኒ። ካብ ስታርባክስ፣ ያ፣ ኖ፣ SBUX። ኡፍ፣ ኢንትረስቲንግ። ዋው፣ ሃው ቮላታይል ቺፖትለ። ኦኬ፣ ታንክ ዩ፣ ታንክ ዩ ፋቸ። ሰላም በርሂን ሳውንድ ሃውንድ፣ ኣብርክታት ክንገዝእ እንተ ከቢርና ከመይ ጌርና ብዝወሓደ ገንዘብ ክንገዝእ ንኽእል? ፍራክሽናል ሼርስ ክትገዝእ ትኽእል ኢኻ። ኖርማል በቲ ገንዘብ ትገብሮ፣ በቲ ገንዘብ ትገብሮ ናይ 10 ቅርሺ ኢልካ ተፅሒፍካ ብኡ 10 ቅርሺ ትገብራ። ጅስት ብሼርስ ዘይኮንካ ትገብራ፣ ብገንዘብ ክትገብሮ ትኽእል ኢኻ። ወይ ከዓ 0.5 ብርኪ፣ 0.6 ብርኪ ክትገብሮ ትኽእል ኢኻ። ዲፐንድስ ግን ከምኡ ዘይህቡ ትካላት ከ ኣለዉ፣ ወይ እዚኦም ኤክስቸንጅስ ንብሎም ከ ኣለዉ። ሜይቢ ብርብዒ ከም ዝብሎ ዘለኻ ብፍርቂ ዘየፍቅዱልካ ኣለዉ። ሜይቢ እታ ትጥቀመላ ዘለኻ ሓብረና እስከ ቤታ። ኩል ቴክኖሎጂ ከብሪን ሓውና ሰዓረ ኩል ካበይ ኢኻ ተምፅእ ዘለኻ ትካላት? KULR ካብ እዘን ንኣሽቱ ትካላት ዘይፈትወን። KULR ክንደይ ማርኬት ካፕ እዩ ዘለዋ ኸ? 518 ማርኬት ካፕ ኣለዎ። እዚ ከምዚ ዓይነት ትካላት ናብዚ እኳ ኣይተምፅዎ፣ ዳርጋ ንኣሽቱ እየን። ኢትስ ኤክስትሪምሊ ሪስኪ። ኢትስ ጀስት ቢልዮን ከማን 500 ሚልዮን ድዩ ገለ እዩ ዘለዎ። ሶ ኢትስ ቨሪ ስሞል፣ ብጣዕሚ ንእሽተይ እዩ። ጥንቅቕ ንበል። ማይክሮ ስትራቴጂ ባይ ናው። ያ ኣይተብዝሕዎ እምበር ኣይ ቲንክ የስ። ማይክሮ ስትራቴጂ ኣይተብዝሕዎ ግን፣ ምክንያቱ ቢትኮይን ክምለስ ዘሎ ተኽእሎታት ልዑል እዩ ዝኸውን ዘሎ። ኣይ ቲንክ ያ ዊ ካን ቸክ ኢት ኣውት ኤኒዌይ። ብሓንሳብ ኮይና ዶ ክንሪኦ? ኣብ ክንደይ ትግዛእ ክነግረኩም ይኽእል እየ ናይ ማይክሮ ስትራቴጂ፣ እቲኦም ኣባላት ዝኾንኩም እኳ ትፈልጥዎ ኢኹም። ኦኬ። ዳዳዳ። ኦኬ፣ ሚስተር ማይክሮ ስትራቴጂ ክንደይ ኣሎ እዚ ቢትኮይን ክንደይ ኣሎ መጀመርያ ንርኢ። ቢትኮይን 95፣ 95,600 የርእየኒ ኣሎ ናተይ። ወይ እዚ MSTR current shares outstanding፣ ቢትኮይን ቶታል ካረንት ፕራይስ 335። ሶ ብ172 ዕፅፊ እዩ ዝሽየጥ ዘሎ ማለት እዩ፣ which is which is fair። Under 2 NAV ወይ ከዓ net asset value ይሽየጥ ኣሎ ማለት እዩ፣ which is good። 344 was a, yeah፣ ትሕቲ 344 እንተኮይኑ በዛ ዘለታ ዋጋ ቢትኮይንን ዋጋ ናታን፣ I think historically ክንሪኦ ከለና ማለት እዩ። እዚ ኩሉ ግዜ ቁኑዕ ክኾን ኣይክእልኒ፣ ብታሪክ ክንሪኦ ከለና ግን I think it's a good፣ ብፍላይ ከም ጀመርቲ ተኮይንኩም፣ yeah, you can invest። እቶም ነዊሕ ዝፀናሕኩም ቁርባ ሰክፍ ከብል ይኽእል እምበር፣ እቶም ኣዋፊርኩም ዝፀናሕኩም ብፍላይ ንእሽተይ ምልስ ተይላትልኩም፣ yeah, it's dollar cost average ክትጅምሩ ትኽእሉ ኢኹም። ኩሉ ገንዘብኩም I wouldn't say፣ ግን DCA ወይ ከዓ በብሓደ ንእሽተይ ኣዋፍር እናበልካ ብርክታት እንዳኣከብካ ክትከይድ ትኽእለሉ ደረጃ እዩ። 250ታት እንተበፂሓትልና እቲ ዝተሓተ ካብቲ historically ብታሪክ ክንሪኦ ከለና ማለት እዩ፣ 430 overvalued ምኾነት ነይራ። 344 ግን እቲ ማእከላይ ማለት እዩ፣ moderate። ግን ቢትኮይን ክትውስኽ እያ ዝብል እምነት ምስ ዝህልወካ ጥራይ። Okay፣ ቢትኮይን ክትውስኽ እያ ዝብል እምነት ምስ ዝህልወካ፣ I think 335 is fair፣ is fair value በዚ ዘላቶ ማለት እዩ። 335 እያ፣ 340 ትሽየጥ ኣላ። Yeah፣ እቲኦም ኣባላት ዝኾንኩም እኳ ቅድሚ ሕጂ ተዘራሪብና ናታ fundamental ሂበኩም ነይረ። So it's good time, it's good time። ከምኡ ክብለኩም ከለኹ ግን ቢትኮይን ክውስኽ እዩ ዝብል እምነት ምስ ዝህልወኩም ጥራይ እዩ። Mike, what's going on? Nvidia? Come on, Nvidia, go green. Tesla, almost green. Just 1% left. 1% ጥራይ ተሪፍዎ። MSTR 340፣ ኣማዞን 1%፣ ቢትኮይን 96፣ 96፣ ፓላንቲር positive ሎሚ ከዓ። Oh my God. Oh my God. Oh my God. MicroStrategy. Can you please join the joining link? Thank you. Can you please join? Pin. Okay. Is it not pinned? ፒን ኣሎ ድዩ ኣሕዋት? ኣነ እኳ እዚ ፅቡቅ ገይረ የበልኩን ኣለኹ ማለት እዩ። ሰይደልኩም ኣለኹ ሕጂ ኸ። ሰይደልኩም ኣለኹ። Go to pin message. Yeah፣ ፒን ገይረልኩም ኣለኹ ኣሕዋት። ፒን ገይረልኩም ኣለኹ እቲያ ናይ join መግበሪት። Feel free, feel free join ክትገብሩ። It's only 10 pound anyway. It's not expensive. I think ትምህርቲ 1000፣ 2000 እንዳበልካ ኢኻ ትመሃሮ። To be honest፣ 10 ቅርሺ ንወርሒ ክኸፍል ዘይክእል ኣሎ ኣይብልኒ። ንዓኹም ክሕግዘኩም ይኽእል እየ። Anyways, no, it's no ናይ ግድን ኣይኮነን። ኣብዚ ላትኩም ፒን ገይረልኩም ኣለኹ። ኣብዚኣ ብምጥዋቅ join ክትገብሩ ትኽእሉ ኢኹም። Yeah፣ ብኸምኡ መገዲ join ክትገብሩ ትኽእሉ ኢኹም ኣሕዋት። So let's get back to Palantir. SoFi፣ SoFi ከተገብሩ ኣለዉ። Rocket Lab እዚኣ ከዓ ትወረደትልና። Yeah፣ ኣለዋ ሓደ ኣርባዕተ ሓሙሽተ ትካላት ኣለዋ፣ ብጣዕሚ ዝብህገን ማለት እዩ፣ overvalued ዝኾና። ቢትኮይን ኣብ ናተይ 92,400፣ ኣብ ናትካ 95። Maybe ዩሮ ትጥቀም ዶ ትብል ትኾን? ዩሮ ክትጥቀም ትኽእል ኢኻ። እስከ ንርኣየን እስከ ዩሮ ትጥቀም ከይትብሉ። ብዩሮ ከኹም፣ yeah፣ ብዩሮ እዩ ዝኾን probably። Yeah፣ እታ ሓውና ዝበለና ብዝላትኩም እታ Q ገለገለ እቲ ናታ market cap ርእዎ፣ 500 market cap ማለት እዩ። CoinMarketCap ቢትኮይን 95 ኣሎ ዝረአ ክቡር ሓው ኣደና ምንታይ ክሪኣ 96 ኣሎ። ኢተረም 3300 ናይ 15% ጎዲሉ ኣብ ሸውዓተ መዓልቲ ማለት እዩ። XRP 11%፣ where is Solana? 16%፣ Dogecoin 26%። Anytime ክኸይድ ዝኽእል ዓይነት ትካላት። XRP ክንደይ ኢለኩም? 11 ጥራይ። I think it was about 17፣ 92 ገለ በፂሑ፣ ቅርሽን 90 ድዩ ገለ በፂሑ ነይሩ ቅድም ኣቢሉ። XRP ትብሉ ከዓ ብዙሓት ኢኹም። ቅርሽን 90። I think hype እዩ ዘለዎ ንዓይ ማለት እዩ። ቁሩብ ጥንቅቕ ንበል። Okay፣ so stock ተመሊሱ ኣሎ። ከምኡ ክብለኩም ግን it will be volatile፣ ላዕልን ታሕትን ላዕሊ ታሕትን ክብል ክንሪኦ ኢና ሎማዓንቲ። Solo join am I getting course as a new trainer? When I get join am I get? Yeah፣ ሓድሽ ምስ ኣተኻ፣ ሓድሽ ኣባል ምስ ኣተኻ ወይ ምስ ኣተኻ ሰሎ ሃየ ቪድዮ ኣለካ ካብ ቀዳማይ ክሳብ ሻዱሻይ፣ ንሱ ትከታተሎ። ብድሕሪኡ ሽዑ ሕቶን መልስን ድዩ ናይ ጀመርቲ ድዩ ኩሉ እናበልና ንኸይድ ማለት እዩ። I recommend AMD more than Nvidia. Okay, okay. I mean, ሪስክ ኤንድ ሪዋርድ ተልካኒ I would say AMD። ሪስክ ኤንድ ሪዋርድ ማለት እቲ ዓበየ ሪስክ ትወስድ ኣለካ፣ ግን ዝዓበየ ሪዋርድ ከዓ ክመፃልካ እዩ። ምክንያቱ ምስቲ ንእሽተይ ምኳና ብሰለስተ፣ ኣርባዕተ፣ ሓሙሽተ ዕፅፊ ክትዓቢ ተኽእሎታት ኣለዋ AMD ማለት እዩ። እንተ ዓብያ እየ ዝብል ዘለኹ ማለት እዩ። እቲ ሪስክ ትወስዶ ዘለካ ግን ኣብ ግምት ከተእትዎ ኣለካ። ብናተይ ሓሳባት እየ ባዘወ። እንተዘይኮይኑ ግን ካብ 200፣ yeah, this is extremely difficult, volatile. Yeah, it could happen, it could be። ግን በቲ ፋንዳሜንታል ናቶም ዘለዎም ነቲ ማርኬት ዳርጋ 92 ሚእታዊት ናይ GPU AI ዝዕብልልዎ፣ I would say no one can compete with NVDA። ብዛዕባ ናይ ማርጅን ኣስፋሕ እንተተብለልና ፅቡቅ ነይሩ። ሓጉሻ ናይ ኣባላት ኣለዉ ክቦም የብኡ ከቢድ እዩ። እዚ ወይ ናቱ ትምህርቲ ፍሉይ ሰዓት ክህበሉ ኣለኒ እምበር ከምዚ ግፍሕ ዝበለ ትምህርቲ። ኤንቪዲያ ክትምለስ ትኽእሎ ኣሎ ዶ ብርሂን? Yeah, correction. Thanks for answering, ብርሂን። What about ETC? ንኣሽቱ ትካላት ኢና ይፈልጠኒ ኣነ በዓል ሳባ። ተስላ Q4 650። Q4 ማለት ሕጂ ማለት ከ እንዲ ዕለት ክንደይ ማለት እዩ? ኣብዛ ናይ መወዳእታ ናይዚ ዓመት ትብል ኣለኻ ማለት እዩ። ፋጨ ዝሓለፈ ዋላ ከምኡ ኢልካ ነይርካ። ኒዮ ቻይኒዝ ኣነ ወፂአ ኣለኹ ካብ ቻይና። I don't know እንታይ ገብራ ኣለዋ ሎሚ ኸ? Minus 2% again ባባ። ዋው፣ ኒዮ ከዓ እሞ 4.50። ዋው፣ what happened? እዚኣ ዓብያ። DJ JD ባ JD 1%። ኒዮ ዳ እንታይ ዜና ረኺቦም ማለት እዩ? ሰላም ብርሃን ሓወይ፣ ብዋትሳፕ ፅሒፈልካ ነይረ፣ ኣብ ጉሩብ የእትወኒ። ኦኬ ኦኬ፣ ስምካ ፀሓፈለይ፣ መራ መንግስቲ ኢልካ ፀሓፈለይ፣ ከእትወካ እየ። ሰላም ብርሂን፣ ክራውድ ከመይ ክየ? Yeah, I think በዓል ክራውድ ክዕወታ እየን ዝብል እምነት ኣለኒ። ናይ ክራውድ እኮ ኣዝዩ ኣሸጋሪ እዩ፣ ናይ ክራውድ ስትራይክ ማለት እዩ። ኣዝዩ ኣሸጋሪ ክኸውን እዩ፣ ግን ኣለዋ በዓል FTNT ኣለኩም ኣብዚ ፎርቲነት ማለት እዩ። ናይ ሳይበር ሴኩሪቲ they should be winners፣ ዕዉታት ክኾና እየን ዝብል እምነት ኣለኒ። ኢኮኖሚ ደሓን እንተኮይኑ፣ it all depends on the economy። ኖርድኔት እየ ዝጥቀም። Yeah, ሼር ከምኡ ኣይህቡኻን እየ መስለኒ ቤታ ኣብ ኖርድኔት። ኖርድኔት ዘለኹም፣ በሪ ኣለኻ መስለኒ ኣብዚ ኖርድኔት ትጥቀሙ። ብርኪ ይህቡ ድዮም? ሙሉእ ብርኪ ክትገዝእ፣ I mean፣ ፍርቂ ወይ ርብዒ ብርኪ ገለ ክትገዝእ ትኽእል ኢኻ ናይ ዘለኻዮ ገንዘብ፣ ዋላስ ብሙሉእ ብርኪ ጥራይ ክትገዝእ ትኽእል? ጸሓፉሉ ኣብቲ ናይ ኮመንት። ሰላም ብርሂን፣ ኣብቲ ናይ ኣባላት ብፔፓል ክንከፍል ይከኣል ድዩ? ይከኣል እዩ። ዩቲዩብ እዮም ዘመሓድርዎ፣ ኣነ ኣይኮንኩን ዘመሓድሩ እቲ ናይ ኣባላት ኣሕዋት። እሱ is up to ዩቲዩብ። ኣነ ወላ ሓንቲ ክሕግዘኩም ወላ ሓንቲ ኣይክእልን እየ። It's just ባንክ ዲቴል ተእትውዎ፣ ጆይን ትገብሩ። ኣነ ክቋጻጸሮ ዝኽእል ነገር ኣይኮነን። ሽዑ 8 ቅርሺ፣ 9 ቅርሺ፣ 10 ቅርሺ ትኸፍሉ፣ እቲ 4 ቅርሺ ንሶም ወስድዎ፣ እቲ ሽዱሽተ ከዓ ንሕና ንወስዶ ማለት እዩ። ከምኡ እዩ። ብርሂን፣ what do you think about S&P? S&P ሪስክ፣ ትሑት ዝኾነ ሪስክ፣ ጀመርቲ ኣፍልጦ ዘይብልኩም እንተኮይኑ ኣብ S&P፣ ዋላ ኣፍልጦ ዘለኩም ሪኮመንድ እዩ፣ ግን ሓደ ክልተ ሰለስተ ኣርባዕተ ሪስክ ዘሎ ትካላት ምውፋር ከዓ ፅቡቅ እዩ። ኣፑይታ ዳኖ፣ ብርሂን ኣብዚ ዝተዛነቑ ፖርቶፎሊዮ ኣለዎ ባል ዝገበር ትፈልጦም ዶ ትኸውን? ከመይ ከ ትሪኦም? ብቀዳማይ ሰይደልካ ነይረ ብወሳብ ETF ማቲክ። ብወሳብ ዝኾነ መሰጅ ብውልቂ ኣይቅበልን እየ ዘለኹ። ኣብታ ናይ ጉሩብ ዝመፀ ግን ኣብቲ ናይ ጉሩብ ሓበሬታ ይህበኩም እየ፣ ወይ ከዓ መደብ ክልተ ግዜ ኣብ ሰሙን እየ ትምህርቲ ዝህበኩም ዘለኹ፣ ናይ ዓርብን ናይ ቀዳምን። ስለዚ ኣብኡ ሒዝኩም እንተመፂእኩም ፀገም የለን፣ ኩሉ ክምልሰልኩም ይኽእል እየ ዘለኹም ሽግራት። ብውልቂ ግን ኣሽሓት ዝኾኑ መሰጅ እዩ ዘሎ፣ ክምለሱ ኣይክእልን እየ፣ ዋላ ግዜ ብጣዕሚ ሓፂር እዩ። ሾርት ተርም ክትብል ከለና ክንደይ ግዜ እዩ? ከመይ እዩ ሎንግ ተርም? ሎንግ ተርም ዝብሎ ኣነ ኖርማሊ ልዕሊ ሓደ ዓመት እዩ። ኦኬ፣ 2 ዓመት፣ 3፣ 4፣ 5 ዓመታት ክብል ከለኹ ሎንግ ተርም ይብሎ። ትሕቲ ሓደ ዓመት እንተኮይኑ ሾርት ተርም ይብሎ። 6 ወርሒ፣ 4 ወርሒ ከም ዝበልክዮ ግን ክፈላለ ይኽእል እዩ። ዋላ ሓደ ወርሒ ሾርት ተርም እዩ፣ ዋላ ክልተ መዓልቲ እንተኮይኑ ከዓ ሾርት ተርም ክትብሎ ኢኻ። ስለዚ ሕፅር ዝበለ ግን ከባቢ 6 ወርሒ፣ 7 ወርሒ ዝወስድ እንተኮይኑ ሎንግ ተርም ንብሎ ማለት እዩ። ክንደይ ይጅምር እቲ ዲረክት ግዜ ከምኡ in long term? Yeah, for tomorrow and Sunday ናይ ኣባላት ጥራይ እዩ፣ ንኩልኩም ኣይኮነን። ኣባል ኣይኮንክ ዘለኽ መስለኒ ሳምራዊት ሓውትና፣ ሓፍትና እየ። ኣባል ክትኮን ኣለኪ። ስለዚ ኣባል ምስ ኮንኪ ስም ክፀሓፍለይ እሞ ኣብቲ ናይ ዋትሳፕ ግሩፕ ከእትወኪ እየ ማለት እዩ። ስለዚ ናይ ኣባላት ጥራይ እዩ፣ ናይ ሳብስክራይበር ዘይኮነስ ናይ ኣባላት ኣለዉ 8፣ 9፣ 10 ቅርሺ ዝኸፍሉ። ሰዓት 8 በርሊን፣ በርሊን ታይም ሰዓት 8 እዩ መደብና ኩሉ ግዜ ቀዳም ሰንበትን። የስ ሰላም። ኦኬ፣ የስ፣ የፍቅዱልካ እዮም ኢልካ ኣሎ ቤትና። የፍቅዱልካ እዮም። እወ፣ ኣበይ ሓትካ ንፀኒሕካ ስኢነ ኢኻ ኣታግ ይገብረካ ኣብዚ። ያ፣ ኖርድኔት የፍቅዱልካ እዮም፣ የፍቅዱልካ እዮም። በሪኾም ኢልና ኣሎ ኣብዚ። ሰላም ብርሂን፣ ክራውድ እዚኣ ከመይ ትሪኣ? So yeah, ክራውድ ፅብቕቲ። Tell us about crypto a little bit. I don't teach about crypto. ኣብ ዩሮፕ ዘለና ብኸመይ መንበር ንኸውን? ንኩሉ ሰብ እዩ። ኣብ ዩሮፕ እኒኦም ኩሎም ተምሃሮ ዘለዉ ጀስት በኣ ጆይን ግበሩ በዚ ናይ ኣባላትነት ኣብዚ ናይ ዩቲዩብ ከይድኩም ኣብቲ ናይ ዲስክሪፕሽን ክገድፈልኩም እዩ ኣብ ኮመንት ሴክሽን። S&P 500 ሳፕ፣ S&P 500 ማለት እዩ። ፒ ያ ብርሂን፣ እቶም ጉሩብ ገንዘብ ዘለና ወርሓዊ ከነዋፍር ንደሊ ኸ ሎንግ ተርም እንታይ እንታይ ገበርና ይሓይሽ? ባና ኣብቲ ናይ ኣባላት ይኣተኽን ኣለኹ ማለት እዩ። ኣብኡ ይሂበኩም ነይሩ እኮ እቲ ምርጫታት ከነዋፍረለን ንኽእል፣ ስለምንታይ ነዋፍር ኣለና ሓሳባት ሂበኩም ነይሩ ኣብቲ ናይ ሎንግ ተርም ማለት እዩ። ኖ ኣይመስለንን። ያ ይከኣል እዩ፣ ይከኣል እዩ። ብፔፓል፣ ያ ብፔፓል ይከኣል እዩ። ጃንዋሪ 29 Q4 24 ምስ ሃቡ ዲኻ ትብ ዘለኻ ፋጭ? ኦኬ ኦኬ። I think it would be interesting because maybe ምክንያቱ ዕለት 20 ናይ ዶናልድ ትራምፕ ኢናጉሬሽን እዩ ዘሎ፣ ዕለት 20 ኣሎ። ስለዚ ብናቱ ሃይፕ ኣብኡ ክትበፅሕ ተኽእሎታት ኣለዎ። ሽዑ ኸ ክራሽ ኦር ሽዑ መዓልቲ እያ ክትውስኽ ኣብቲ ኤርኒን መዓልቲ ናይ Q4 ኤርኒን ኢኻ ኢልካኒ። ኣነ ከዓ Q4 ኢን ጀነራል እቲ Q4 ዘሎ ናይ ዲሰምበር ወርሒ 10፣ 11፣ 12 ትብ ዘለካ ጥራይ መሲልኒ ብግዜ ማለት እዩ። Q4 ኤርኒን ግን 650 is extreme, to be honest. I don't know, it will be difficult. ክትገዝእ ትኽእል ኢኻ ኖርኔት ፍርቂ። Yeah, ሉሲድ፣ I don't know ሉሲድ። Vanguard is a good start for, yeah, for beginners. Vanguard S&P 500 ክትጅምሩ ትኽእሉ ኢኹም። Hello Berhane, can you please make a video about best penny stocks that everyone can afford, and thank you. I can afford Tesla. Everyone can afford Tesla. Fractional shares ዝበሃል ክትገዝኡ ትኽእሉ ኢኹም። So penny stocks ዛ ስለምንታይ ምኸዋፍር? I don't invest in penny stocks, nor do I recommend. Yeah. ትፈልጦም ብሮከራት ኣለዉ ድዮም ከምዚ ዝበልካዮ ዝህቡ? ያ ያ፣ ንሳላትካ እያ ኖርኔት መስለኒ። ሃይ ብርሂን፣ ኦፕሽን ከይትምህር ዲኻ? Probably 2025 ይሓስብ ኣለኹ እምበር I don't teach options, no. ብርሂን, what is today report? I think inflation report ሓሊፋትካ ኣላ ሰለ ግን ክምለሰኩም እየ። Can you add me to the group, please? ኣባል ኩን፣ ኣባል ኩን። ኣባል ኣይኮንካን ኣለኻ። ናይ ኣባላት ምልክት ከም ዘለዎም ትሪኦም ኣለኻ፣ ግሪን ምልክት ዘለዎ ንሶም እዮም ኣባላት፣ ንዖም ጥራይ ዘእትዎም። Can you add me? ያ ዲኣ ኣለኹ ብርሂን፣ ብዙሕ ግን ኣብ ዙም ኣይኣቱን እየ። ኣያ ሹር ኣይትኣቱን ኢኹ። ወድሓን ሪኮመንዴሽን ክበክ ክእል ባኒ ሓፍትና። ሶ ናይ ሎሚ ፀብፃብ እንታይ ሂበኩም ነይረ ኣሕዋት? ምልስ ኢልኩም ተሪኢኹሞ እኳ ፅቡቅ እንዲ። ብሕፅር ዝበለ ግን ስቶክ ማርኬት ስለምንታይ ጎዲሉ ዝብል ዜናታት ኣመሓላሊፈልኩም። እተን ቀንዲ ምክንያታት ኣብ ዘለኩም፣ ኦኬ፣ እቲ ቀንዲ ምክንያታት እቲ ሓደ ቢትኮይን ዳውን ኮይኑሉ ዝነበረ፣ ሕጂ እኳ ተመሊስሎ ማለት እዩ። እዚ ተስላ ብዙሕ ዳውን ኮይንዎ። እቲ ቀዳማይ እቲ ናይ ፌደራል ሪዘርቭ ምቁራፅ ኢልና ሓሳባት ሂብና ነርና። ዝመፅ ዘሎ ዓመት ክልተ ግዜ ጥራይ ኢንትረስት ሬት ክቆርፁ ምኳኖም፣ ናይ ጃንዋሪ ክቁረፅ ኣይክእልን እዩ፣ ናይቲ ዝመፅ ዘሎ ማለት እየ፣ ሶሪ፣ ናይቲ ዝመፅ ዘሎ ፀብፃብ ከም ዘይቁረፅ እዮም ሓበሬታ ሂቦምና ዘለዉ። ዶላር ዋግኡ ብጣዕሚ ይኸብር ኣሎ። ቫልዩ ናይ ዶላር ይኸብር ስለ ዘሎ ኣይሓገዘን። ኦቨር ለቨሬጅ ዝገበሩ ወይ ከዓ ብዙሕ ልቃሕ ዝልቅሑ ዝነበሩ እንታይ ኮይኖም? ሊኩዊዴትድ ኮይኖም። I think ሊኩዊዴሽን እንታይ ተዘይተረዲእኩም ምልስ ኢልኩም ርእይዎ። ፕሮፊት ቴክን ኣለኩም። ፕሮፊት ማለት ብዙሕ ኣዋፈርቲ ብዙሕ መክሰብ ስለ ዝረኸቡ ብዙሕ መክሰብ ከውፅኡ ንሪኦም ኣለና ማለት እዩ። ስቶክ ማርኬት ኮሬክሽን ክገብር ናይ ግድን እዩ። Market correction is long overdue. How much further could it fall? ማዕረ ክንደይ ክወርድ ይኽእል ወይ ማዕረ ክንደይ ክበዝሕ ይኽእል እዩ ዝብል ዘርእየና ዘሎ። ሎሚ ግን ትሪፕል ዊቺንግ ዝበሃል ዜና ኣለና። ስለዚ ብሕጂ ስቶክ ማርኬት ብዙሕ ክወርድ ይኽእል እዩ። ብዛዕባ እዚ መግለፂ ሂበ ነይረ። ናይ ሓፈሻዊ ናይ ፀብፃብ ኢንፍሌሽን ምስ ትደልዩ ግን ኣብዚ ፅሒፈልኩም ኣለኹ። ኣብ ፊደል ፋይናንስ ኢልኩም ኣብ ኤክስ እዩ ዘለኹ፣ ትዊተር ኢና ንፅውዖ። ኣብ ትዊተር ናይ US PCE ኢንፍሌሽን ካብ ዝተፀበናዮ እንታይ ኮይኑ ዝተሓተ ኮይኑ፣ PCE ወርሓዊ ናብ ወርሒ ካብ 0.2 ናብ 0.1 ወሪዱ። ፅቡቅ። ኢንፍሌሽን እዩ ቀንዲ ዘፍርሖ ዘሎ ስቶክ ማርኬት። ካብ ዓመት ናብ ዓመት ክንሪኦ ከለና ካብ 2.5 ናብ 2.4 ትፅቢት ዝነበረና እዩ። ኢንፍሌሽን ይውስኽ እዩ ዘሎ፣ ግን ካብቲ ዝተፀበናዮ ዝሓሸ መፅዩ። ዝዓበየ እቲ ኮር ዝኾነ ነዳድን ኤነርጂ ማለት እዩ፣ ፉድ ምግብን ኣውፂእካ ከዓ 2.9 ዝተፀበናዮ 2.8 መፂኡ፣ ግን ስቲል ይውስኽ እዩ ዘሎ። ዝተረጋገፀ ነገር የለን። ቮላታይል ክኸውን እዩ ማርኬት፣ ዕዳጋ ብላዕልን ታሕትን ክብል እዩ። ብሕጂ ክንሪኦ ኢና ማለት እዩ። ታንክ ዩ ሳለም ሓውና። ሳሚያ፣ ሶ እንታይ ክትገብሩ ኣለኩም? ናይ ፅባሕ ኣበይ ከም ዘሎ ከርእየኩም፣ ይቕሬታ፣ ኣበይ ከም ዘሎ ከርእየኩም እየ ናይ ፅባሕ። ፅባሕ ፕሊስ እቶም ሓደስቲ ዝኾንኩም ብፍላይ፣ ኦኬ፣ እቶም ሓደስቲ ዝኾንኩም ኣባላት ኣብዚ ቻነል ማለት እዩ፣ ኣባላት ክብል ከለኹ መምበርስ፣ ፕሊስ ፕሊስ ተገዲስኩም ንፅባሕ ኣብዚኣ ፕሌይሊስት ኢልኩም ኬድኩም ኣብዚኣ lesson 1 introduction to stock market ብሉ ሰማያዊ ማልያ ኣላ፣ ሰማያዊ ክስታይ ዘለኩም 14 ቪድዮ ዝብል ኣለዋ። ፕሊስ ኣብኣ ጠዊቁም ክንደይ ቪድዮ ክትርእዩ ደስ ምበለኒ። ኣብዚ ኣለኩም ካብ ቀዳማይ ክሳብ ሻዱሻይ ፕሊስ ርኢኹምን ምጹ እሞ ካብኡ ዘይተረዳእኩም ሕቶታት ብድሕሪኡ ሕቶን መልስን ክንገብር ክንፍትን ኢና። ሓደ ኦኬ። ካልኣይ ብኸመይ ክትረኽብዎ ሊንክ ኣብዚ ናይ ኮሚኒቲ ትኸዱ። ኦኬ፣ ናይ ኮሚኒቲ ትብል ንኣብነት ኣብቲ ፊደል ፋይናንስ ምስ ኣተኹም ቪድዮ ኣለኩም፣ ላይቭ ኣሎ፣ ብዙሕ ቪድዮታት እዩ ዘሎ። ባይ ዘ ወይ ናይ ኣባላት ጥራይ ኩሉ ግዜ ዝሓለፈኩም ወላ ክትም ንኣብነት ናይ ማይክሮ ስትራተጂ ኣለኩም ኣብዚ። ኣብዚ ከይድኩም ኮሚኒቲ ትብሉ። ንሕና ናይ ኮሚኒቲ ብዙሓት ስለ ዘለና ሓሳባት ንወሃሃበሉ ማለት እዩ። ኣብዚ ቀዳምን ሰንበትን ሰዓት 20 በርሊን ታይም ኣለኩም። ኣብዚ ሰላም ኣሕዋት ኢለ ኣብዚ ጽሒፈልኩም ኣለኹ ናይ ዙም ሊንክ ኣብዚ ኣለኩም። ስለዚ ሰዓት 7 ብኢንግላንድ ወይ ከዓ ሰዓት 8 ብበርሊን ብናይ ዩሮፕ ዘለኹም፣ ብናይ ኣሜሪካ ዘለኹም ባዕልኩም ግዜ ቀይርዎ፣ ካናዳ ብዙሓት ስለ ዘለኹም ማለት እዩ። ኣብዚኣ ሊንክ ጠዊኩም ጆይን ክትገብሩና ትኽእሉ ኢኹም። ስለዚ ጽባሕ የራኽበና እቶም ኣባላት ዝኾንኩም። ጽባሕ ናይ ጀመርቲ እዩ። እቶም ንነዊሕ ዝጸናሕኩም ንሰንበት እየ ክራኽበና። ጽባሕ እቶም ጀመርቲ ዘለኹም ብፍላይ ወፍሪ ዘጀመርኩም ወይ ኣብ ምንታይ ከም ነዋፍር ዝጠፍኣና ወይ ሓፈሻዊ ናይ ብሮከረጅስ ብኸመይ ትገዝእ ብምንታይ ትሸይጥ ቁሩብ ዝጠፍኣኩም ዘሎ ግን ጽባሕ ናትኩም መደብ እያ ክትከውን። ትምህርቲ ክህበኩም ዘይኮነ ሕቶን መልሲ እንዳገበርና እንዳተረዳእኩም ክትከዱ ማለት እዩ። ትምህርቲ ግን ሰንበት ክኸውን እዩ ሰዓት 8 በርሊን ታይም። ሰንበት የራኽበና። ታንኪ ኣሕዋት። ኣይ ቲንክ ሕቶታት ኣለና መስለኒ። ኖርኔት እየ ጀሚረ ዘለኹ። ኣቫንዛ ክትጥቀሙ ይኽእል ዶ? ማለት ሓደ ሰብ ክልተ ወይ ልዕሊ ክልተ ይከኣል ዶ? የ ጽባሕ ክንዘራረበሉ ኢና። ኣብቲ ኣባላት ንእቶ። ሳክሶ ባንክ ዋላ ኣለኩም ናይ ዴንማርክ? ያ ዴንማርክ ዘለኹም ከዓ ሳክሶ ባንክ ኣለኩም። ሶ 290 ኣለኩም። ላይክ ላይክ ኢልኩም ውፅእ በሉ ኣብኡ ከለኹም ኣሕዋት። ኣይ ቲንክ ክልተ ኣባላት ያ። ሶ ታንክ ዩ ሶ ማች ምሳይ ምጽናሕኩም። ዶንት ፓኒክ፣ ዘፍርሕ የብሉን። ዋጋታት ወሪድልና ጽቡቕ ዶላር ኮስት ኣቨሬጅ ክንገብር ንኽእል ኢና። ኣብቲ ኳሊቲ ስቶክ ን5-6 ዓመታት ክንሕዞ ኢልና ዝኣመናሉ ትካላት ምስ ዝኸውን ማለት እዩ። እንተዘይኮይኑ ግን በዚ ፐኒ ስቶክስ ገለ እናበልኩም ከይትደናገሩ። ዋጋ ናይ ስቶክ ማርኬት ብዘየገድስ 1000 ከሎ ሕሱር ክኸውን ይኽእል እዩ። 1 ቅርሺ ስለ ዘሎ ሕሱር እዩ ማለት ኣይኮነን። እዚ ርድኢት ንክትገብሩ ግን ኦፍ ኮርስ ኣባላት ናይዚ ቻነል ክትገብሩ ትኽእሉ ኢኹም። ብሩኽ ዓርቢ ይግበረልኩም። ጽባሕ የራኽበና እቶም ኣባላት። ሰሰናዩ።